ኣሜን። እዚ ንስዕቦ ዘለና ወይ ከዓ ደድሕሪኡ ደኺደና ዘሎ ኣምላኽ፣ ዘብዘብ ደብለና ዘሎ፣ ብፍቕሩ ዝሓበና ኣምላኽና ንሱ እንታይ እዩ? እሙን ኣምላኽ እዩ። ያለ መዓልቲ ኣምላኽና እሙን እዩ። ንሱ ዘተኣማምን ኣምላኽ እዩ። እቲ ዘገርም ግና ንሕና ስለ ዝኣመንናዮ፣ ንሕና ስለ ዝሓዝናዮ ኣይኮነን እሙን። ንሱ ባዕሉ እሙን ኣምላኽ እዩ። ብገዛ ርእሱ ዝተኣማመን፣ ብገዛ ርእሱ ዝኣምን፣ ንርእሱ ዝኣምና ኣምላኽ እዩ። ስለዚ እቲ ምእማን ኣባና ዘይኮነስ ኣምላኽ ባዕሉ ሲ እሙን እዩ። እቲ ዝፀዋዓና ንሱ እንታይ እዩ? እሙን እዩ። ኣምላኽና እንታይ እዩ? እሙን እዩ። እግዚኣብሔር ይመስገን። ሰምታይ ናይ እግዚኣብሔር እሙንነት የድልየና? ሰምታይ ናይ እግዚኣብሔር እሙን ምዃኑ ምፍላጥ ዘድልየና ድሕር ደኣ ኢልና ድማ ኣብ ጉዕዞ ህይወትና ዘበለ ኩሉ ኣብ ህይወትና እንታይ የጋጥመና ኣይንፈልጥ ኢና። ፅባሕ እንታይ ምዃና ኣይንፈልጣን ኢና። ፈፂምና ኣይንፈልጣን ኢና። ስለ ዝኾነ ኣብ ጉዕዞና ዘበለ ኩሉ ዝድግፈና፣ ሓይሊ ዝኾነና፣ መፃንዒ ዝኾነና፣ ዘበርትዓና ንሱ እሙን ኣምላኽ እዩ። እዛ ዓመት እዚኣ እግዚኣብሔር ሂብና ኣሎ። ዝሓለፈት ዓመት ሓሊፍና ኣምላኽ እሙን ኮይኑ ኣሳጊርና ኣሎ። ኣብ ነገራት ኩሉ፣ ኣብ ጉዳያትና ኩሉ እንዳኣተወ፣ ዓመታትና፣ ዕድሜታትና ዘበለ ኩሉ ኣምላኽ እሙን ስለ ዝኾነ፣ ኣብ ጉስነቱ እሙን ስለ ዝኾነ፣ ኣብ ፍቕሩ እሙን ስለ ዝኾነ፣ 21 ሓሊፍናያ፣ 22 ኣቲና ኣለና። ኣምላኽ ይመስገን። እዛ ዓመት እዚኣ ትምዝመት ዘሎ ዓመታትና ድማ ኣምላኽና እዩ እሙን ኮይኑ ደሳግረና። ስለዚ ኣምላኽ እሙን እዩ ክንብል ከለና ኣብ ዝመፅእ ዘሎ ዕድሜና፣ ዝመፅእ ዘሎ ህይወትና፣ ዝመፅእ ዘሎ ዘመንና ኩሉ እሙንነቱ ክነግረና ስለ ዝደሊ ኣምላኽ እሙን እዩ። ኣምላኽካ እሙን እዩ። ኣምላኽኪ እሙን እዩ ማለት እዩ። ኣምላኽ ይመስገን። ስለዚ ንሕና ንኣምላኽና ደመካሕና እንታይ እዩ? ብገዛ ርእሱ ዝተኣማመን ኣምላኽ ምዃኑ። በቃ ኣምላኽ ይመስገን። ስለዚ ጥቕስታት እናረኣና ክንከይድ ኢና። እቲ ጥቕስታት ፅሒፈ ኣለኹ፣ ኣብ ገለገለ ክሰፍሕ ዝደለና ኢኻ መፅሓፍ ቅዱስ እናኸፈትና ክንሪኦ ኢና ማለት እዩ። እግዚኣብሔር ይመስገን። ንኣምላኽ እሙን እዩ ከብሎ ዝኽእል ነገራት እንታይ እዩ? ከመይ ኢልና ኢና ንኣምላኽ እሙን እዩ ንብሎ ድሕር ደኣ ኢልና ኣብ ዘኍልቍ ምዕራፍ 23 ቁፅሪ 19፣ ዘኍልቍ 23 ቁፅሪ 19 ከምዚ ይብል፣ ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንሱ ዝበሎ ኣይገብሮን ዶ? ንተዛረቦስ ኣይፍጽሞን ዶ? ስለዚ ናይ ኣምላኽ እሙንነት እንታይ እዩ ድሕር ደኣ ኢልና ኣምላኽ መጀመርታ እንታይ ኣይኮነን? ከይሕሱ እንታይ ኣይኮነን? ሰብ ኣይኮነን። እንታይ ማለት እዩ? ሰብ እንታይ እዩ ማለት እዩ? ሓሳዊ እዩ። ኦኬ፣ ሓሲኹም ትፈልጡ ዶ? እወ ትፈልጡ ኢኹም። ኣነ ሓስየ እፈልጥ፣ ንስኻ ሓሲኻ ትፈልጥ፣ ሰብ ኢና ማለት እዩ። ስለዚ እንተሓሰና ሓሶት እንተተረኸብናስ እንታይ ኢና ማለት እዩ? ሰብ ኢና፣ ኣምላኽ ኣይኮንናን። በቃ ኣምላኽ ግን ፈጺሙ እንታይ ኣይገብርን እዩ? ኣይሕሱን እዩ። ኣብ ህይወቱ ከዓ እግዚኣብሔር ከዓ ተጋግዩ ኣይፈልጥን እዩ። ገለገለ ሰባት ከምዚ ክብሉ፣ ኣምላኽ እኮ ከምዚ ከምዚ ተጋግዩ ይብሉ። ዋ ኣምላኽ ፈጺሙ ተጋግዩ ኣይፈልጥን እዩ። ብምንም ተኣምር ኣምላኽ ኣይጋገን እዩ። ኣምላኽ ኣይሕሱን እዩ። በቃ ሰብ ግን እንታይ እዩ? ይሕሱ ማለት እዩ። ስለዚ ካብ ሰብ ዝፈልዮ ንእግዚኣብሔር ኣምላኽ እንታይ ምዃኑ እዩ ማለት እዩ? ሓቀኛ፣ ኣብ ቃሉ ጠጠው ዝብል፣ ኣብ ቃሉ ጸኒዑ ዝነብር ኣምላኽ እዩ ማለት እዩ። ንሕና ኣብ ቃልና ደይጸንዓሉ ግዜ ክንደይ ግዜ ተለዋዊጥና ኣለና። ብዙሕ ግዜ መሊኡ። በቃ ግን እንታይ ስለ ዝኾንና ድሕር ደኣ ኢልና ሰብ ስለ ዝኾንና። እምበኣረይ ብዙሓት ሰባት እንታይ ይብሉ? ንሕና ኣማልኽቲ ኢና ይብሉ። በዚ ቃል እዚ ኣነ እንታይ ይብሎም መስለኩም? ሓሰውቲ ይብሎም። ምኽንያቱ ቃል እግዚኣብሔር እንታይ ይብለና ኣሎ? ሰብ ዘበለ እንታይ እዩ? ሓሳዊ ስለ ዝኾነ። ከምኡ ኢሉ ቃል እግዚኣብሔር ከነንብቦ ስለ ዝኾንና። ስለዚ ኣነ ኣምላኽ እየ ዝብል ሰብ ድሕር ደኣ ረኺብኩም፣ ኖ ኖ ትሕሱ ኣለኻ፣ ንስኻ ሰብ ኢኻ። ማዕረ ኣምላኽ ክትከውን ኣይትኽእልን ኢኻ። ሰብ እንታይ ስለ ዝኾነ? ሓሳዊ ስለ ዝኾነ። ተወዲኡ። በዚኣ ክንሰዓር ንኽእል ኢና። ካልኣይ ከዓ ከይጠዓስ ድማ ወዲ ሰብ እንታይ ኣይኮን? ኣይኮነን። ወዲ ሰብ ክጠዓስ ከሎ ኣምላኽ እንታይ ኣይከውን እዩ? ኣይጠዓስን እዩ። ብዝገብሮ ዘበለ ከሎ ኣይጠዓስን እዩ። ክጽዋዕ እንዳከሎስ ኣይተጣዕሰን። ንወዱ የሕሊፉ ክህቦ ከሎስ ኣይተጣዕሰን። ንየሱስ ክርስቶስ ኣብ መስቀል ክስቀል ከሎስ ኣይተጣዕሰን። በቃ ክስቀል እንታይ ገይርዎ? የሕሊፉ ሂብዎ። ክሕምሽሾ እንታይ ገበረ ድብል? ፈተወ። በቃ ፍታዊ እዩ ነይሩ። ንኣምላኽሲ ፈትዩ የሱስ ክርስቶስ ክስቀል ኣብ መስቀል ክሕምሸሽ ኢሉ ቃል እግዚኣብሔር ስለ ዝኾነ እታ ጥቀመላ ዘለኹ። ክሕምሽሾ እንታይ ገበረ? ፈተወ። ስለዚ ኣምላኽ ንየሱስ ክርስቶስ ኣብ መስቀል ክስቀል ከሎሲ እንታይ ኣይገበረን ማለት እዩ? ኣይተጠራጠረን። ኣንታ ክገብሮ ዶ ከውርዶ ዶ ወይ ከዓኒ ከቋርጾ ዶ ኣይበለን። ክሕምሽሾ እንታይ ገበረ? ፈተወ። ከምኡ እዩ። ስለዚ እቲ ናይ እግዚኣብሔር ደይጠዓስ ኣምላኽ ምዃኑ ከዓኒ እሱ ከዓ ወዲ ሰብ ከዓ ኣይኮነን። እንታይ ማለት እዩ? ክልተ ግዜ ጠቒስዎ ዘሎ። ከይሕሱ ሰብ ኣይኮነን። ከይጠዓስ ከዓ ወዲ ሰብ ኣይኮነን። ስለዚ ሰብ እንታይ እዩ? ይሕሱ እዩ። ወዲ ሰብ ከዓ እንታይ ይገብር ማለት እዩ? ይጠዓስ እዩ ከዓ ሰብ ማለት እዩ። ኣምላኽ ግን ከምኡ ኣይኮነን። ክነረጋግጽ ዘለና ማለት እዩ። ኣምላኽ ዝሃበና ተስፋ እሙን እዩ። ኣምላኽ ኣብ ህይወትና ዝተዛረቦ ንሱ ዘይጠዓስ ኣምላኽ እዩ። እሙን ኣምላኽ እዩ። በቃ መዓስ ይገብሮ፣ ኣበየናይ ግዜ ይገብሮ፣ በቃ እሙን እዩ ግን እሱ ኢሉ ኢሉ ተወዲኡ። እግዚኣብሔር ይመስገን። ክብሪ ንኣምላኽ ይኹን። እሞ ነዚ ጥቕሲ እዚ ክሕግዘና ኸዓ ናበይ ክንከይድና? ናብ ሮሜ ሳልሳይ ምዕራፍ 3 ክሳብ 4 ዘሎ ከምዚ ይብል። ከንብቦ እየ። እታ ጥቕሲ ክደግመልኩም እየ። ሮሜ 3፣ 3 ክሳብ 4። ሓያሎ ካባታቶም ዘይእሙናት እንተኾኑ ግዲ እንታይ እዩ? እቲ ዘይእሙናት ምዃኖም ዶ ነቲ ናይ ኣምላኽ እምንነት ከንቱ ይገብሮ ድዩ? ኢሉ ማለት እዩ። ሰባት ዘይእሙናት ኮይኖም እንተተረኽቡስ? ኣብቲ ናይ ብዛዕባ ሕጊ ስለ ዝዛረብ ማለት እዩ፣ ኣቐዲሙ ካልእ ስለ ዝዛረብ፣ ኣብቲ ንሳቶም፣ ኣብቲ ሕጎም ወይ ከዓ ኣብቲ ስርዓቶም ወይ ከዓ ኣብቲ ዝሃብክዎም ቃልሲ ኣብኡ ደይእሙናት ኮይኖም ተተረኽቡ፣ ነቲ ሕጊ ንምሕላው እሙናት ኮይኖም እኳ ተዘይተረኽቡ ሲ፣ ነቲ ናይ ኣምላኽ እሙንነት ግና ከንቱ ክገብሮ ይኽእሉ ድዮም? ያ ኣይፋሉን። እንታይ ማለት እያ እዚኣ? ያ ኣይፋሉን ሲ ናይ መወዳእታ እንታይ ማለት እዩ? ኣይከውን ድዩ? ፈጺሙ ወዲ ሰብ ክቕይሮ ኣይክእልን እዩ። ንእሙንነት ኣምላኽ ወዲ ሰብ ክቕይሮ ኣይክእልን እዩ። ንተስፋታት ኣምላኽ ወዲ ሰብ ክቕይሮ ኣይክእልን እዩ። ኣምላኽ እንታይ እዩ? እሙን እዩ። ኣብ እሙንነቱ ዝጸንዕ ኣምላኽ እዩ። ናትና ደይምእማን፣ ናትና ነገራትና ምግልባጥ ሲ ንናይ እግዚኣብሔር እሙንነት ምንም ነገር ክቕይሮ ኣይክእልን እዩ። ኣምላኽ እሙን እዩ። ኣብ ቦትኡ ጸኒዑ ዝነብር ኣምላኽ እዩ። ቀጺሉ እንታይ ይብል? ከምቲ ብቓላትካ ክትጸድቕ፣ ምስ ዝፍረደካ እውን ክትረትዕ ኢኻ ዝብል ጽሑፍ ደኣ ኣምላኽ ሓቀኛ ምዃኑ፣ ኩሉ ሰብ ግና ሓሳዊ ምዃኑ ይራኸብ በለት። ስለዚ ሰብ ኣብ ቅድሚ ኣምላኽ ክቐርብ ከሎ ምንም ነገር ብናቱ ሓቅነት ሲ ብርቱዕ ክሳይ ኣይኮነን። ናይ ኣምላኽ ሓቅን ናትና ሓቅን ከንረኣዮ ከለናስ ብጣዕሚ ዓብዪ ፍልልይ ኣለዎ ማለት እዩ። ኣብ ኣምላኽ ዓብዪ እዩ። ኣምላኽ ሓቂ በይንኻ ንስኻ ምዃንካ። ኣምላኽ እንታይ እዩ? ሓቀኛ እዩ። ካልእ ሰብ ኩሉ እንታይ እዩ ማለት እዩ? ሓሳዊ ምዃኑ ይራኸብ ኢሉ ማለት እዩ። ሰብ ዘበለ እሙን ከም ዘይኮነ፣ ሰብ ዘበለ ሓሳዊ ከም ዝኾነ ይዛረብ ዘሎ። ኣብዚ ዝጸሓፍኩ ከንብቦ እሞ፣ ናይ ሰብ ባህሪ ተገላባጣይ፣ ሕብሩ ዝለዋወጥ፣ ኣብ ቃሉ ዘይጸንዕ እኳ እንተኾነ ኣይንደነቕ። እቲ ምኽንያት ሰብ ሰብ እዩ፣ ሰብ ኣምላኽ ኣይኮነን ኢለ ነቲ ዓንተወይ ዝበልክዎ ከይደግሞ ምእንቲ ማለት እዩ። እግዚኣብሔር ይመስገን። ስለዚ ሰባት ኣነ ኣምላኽ እየ ክብሉ ከለዉ ሓደ ነገር ክሓስቡ ኣለዎም። ንሕና ኣማልኽቲ ኣይኮናን፣ ሰብ ኢና። ኣምላኽ ኣምላኽ እዩ። ኣምላኻዊ ባህሪ ኣብ ውሽጥና እግዚኣብሔር ኣቐሚጥልና ኣሎ። ኦፍ ኮርስ ግን ንሕና እንታይ ኢና? ሰብ ኢና። ኣምላኽ ኣይኮናን። ኣምላኽ እየ ድሕር ደኣ ኢልና ድማ ተረቲዕና ክንርከብ ኢና። ብብዙሕ ነገር ጎዲልና ክንርከብ ኢና። ብዙሓት ንገዛእ ርእሶም ከም ኣምላኽ ገይሮም ዝገለጹ፣ ንሕና ኣማልኽቲ ኢና፣ ንሕና ኣይንሓምም ኢና፣ ንሕና ኣይንመውት ኢና፣ ንሕና መንፈስ ኢና፣ ንሕና ከምዚ ኢና እንዳበሉ ዝምህሩን ዝዛረቡን ርእሶም ከምኡ ገይሮም ዝቆጽርዋ ብዙሕ ኣብ ስግኦም ከዓ ብዙሕ ኣይንሓምም ኢና ኢሎም ሓሚሞም ሆስፒታል ዝኣተዉ ኣለዉ። ኣይንመውት ኢና ዝበሉ ዝሞቱ ኣለዉ። ኣይንቕየርን ኢና ዝበሉ ዝተቐየሩ ኣለዉ። በቃ ከልኮ፣ ያ፣ ኣምላኽ ይመስገን። ሰብ ይቀየር ኣይቀየር፣ ደገ፣ ምንም ነገር በቃ ሰብ ሰብ እዩ፣ ተወዲኡ። ንኣምላኽ፣ ሰብሲ፣ ንሰብ ምሉእ ዝገብሮ ሰለስተ ኣካል ከም ዘለዎ እግረ መገደይ ክዛረብ። ሰለስተ ኣካል እዩ ዘሎ። ስጋ ኢና፣ መንፈስ ኢና፣ እንደገና ነፍሲ ኢና። ስጋውያን ኢና፣ መንፈሳውያን ኢና፣ ነፍሳውያን ኢና። ስጋ ምስ ስጋ ዘሎ ዓለም ይራኸብ፣ ተወዲኡ። እዚ ስጋ እዚ ንኣምላኽ ኣይመስልን እዩ። እዚ ነብኡ ነዲኡ እዩ ዝመስል። እቲ ንኣምላኽ ዝመስል ግና መንፈስና እዩ። እቲ ካብ መንፈስ ቅዱስ ዝተወልደ ናይ ኣምላኽ መንፈስ፣ ብቓል ኣምላኽ ዝተወልደ ናይ ኣምላኽ መንፈስ፣ ንሱ ምስ ኣምላኽ ይራኸብ። ንሱ ውሉድ ኣምላኽ እዩ። ባህሪ ኣምላኽ ከ ኣለዎ። ባህሪ ክርስቶስ ከ ኣብ ውሽጥና ኣብ መንፈስና ኣሎ ማለት እዩ። ስለዚ ነፍስና ከዓኒ፣ በቲ ብናይ መንፈስ ቅዱስ ሓይልን ወይ ከዓ ብናይ ስጋ ድሌታትን እትውጠጥ ኣብ ውሽጥና ዘላ ነፍሲ ከዓ ኣብ መንጎ መንፈስን ኣብ መንጎ ስጋን እትርከብ ኣካል እያ። ስምዒታ ከዓ በዞም ክልተ እያ ትገልጽ። ወይ ብናይ መንፈስ ሓይሊ ተደሪኻ ናይ መንፈስ ነገር ክትሕጎስ እያ፣ ወይ ከዓ ብናይ ስጋ ደበለ ኩሉ ከዓ ተተንኪፋ ድማ ብናይ ስጋ ሓጎስ ከዓ ክትሕጎስ ክትፍትን እያ። እቲ ሓቀኛ ሓጎስ እትረኽቦ ግና በቲ ካብ መንፈስ ኣምላኽ ዝመጽእ፣ በቲ ምስ መንፈስ ኣምላኽ ተራኺብና እንረኽቦ ሓጎስ ንሱ እዩ ግን እቲ ዘለኣለማዊ ዕረፍታን ሓጎሳን። ኣምላኽ ይመስገን። ስለዚ እዚ ክንፈልጦ ጽቡቕ ጌርና ይግብኣና እዩ ማለት እዩ። እሞ ብዛዕባ እቲ እሙንነትና ንዛረብ ዘለና፣ ብዛዕባ ሰብ፣ ፍልልይ ኣምላኽና ፍልልይ ሰብና ርኢና፣ ሕጂ ናብቲ ሓሳብ፣ ናብቲ እሙንነት ኣምላኽ ክንርኢ ኢና። ኣብ ዘዳግም 7ይ ምዕራፍ 9 ሙሴ ንደቂ እስራኤል ደጊሙ ክዛረቦም ከሎ፣ ደጊሙ ክዛረቦም ከሎ እዩ እዚ ቃል እዚ ተዋሂቦም። ዘዳግም እንታይ ማለት እዩ? ምድጋም ማለት እዩ። እንታይ ማለት እዩ? ምድጋም፣ ካልኣይ ግዜ ምዝራብ። ኣምላኽ ካልኣይ ሓደ ሳብ ይዛረብ፣ ክልተ ሳዕ ከዓኒ ይዛረብ እዩ ማለት እዩ። ስለዚ ቅድሚ ምሕላፉ ክትሓልፍ ኢኻ፣ ክትከይድ ኢኻ ምስ ተባሃለ፣ እታ መሪሕነት ከዓ ንኢያሱ ምስ ሃበ እንታይ ድብል ዘሎ ማለት ሽዑ ይደግመሎም እዩ ዘሎ። ክትኣትዉ ኢኹም ዝብል ዘሎ። ተስፋ ከይትቆርፁ። እዚ ካብ ግብፂ ዘውፃእኩም ኣምላኽ ንሱ እንታይ እዩ? እሙን ኣምላኽ እዩ። እዚ ካብ ዓለም ዘውፃእና ኣምላኽ ንሱ እንታይ እዩ? እሙን ኣምላኽ እዩ። በቃ ኣምላኽ ፀዊዑ ውሉዱ ጌርና እሙን ኣምላኽ እዩ። ስለዚ እሙን ኣቦ እዩ ዘለና። ዘተኣማምን ኣቦ እዩ ዘለና። ዘተኣማምን ወላዲ እዩ ዘለና። ዘይድቅስ ዘይታኸስ ኣቦ፣ ዘይሕለል ኣምላኽ፣ ንምሕዛልና፣ ንምሕቋፍና፣ ንምሕንጓርና ዘይደክም ኣምላኽ። ንሕና እኮ ንውዲ ኢና፣ ሰባት እኮ ይውድዩ እዮም። በቃ ንውድእ ሰባት በቃ ኣድክም መሰበልና ወይ ክሳይ ምስ ኮና ክላ ወዲአ እየ ንብል። ኣምላኽ ግን ወዲአ ድበሃል ግን ኣብ ኣምላኽ ግን የለን። ሓንሳብ ንዘለኣለም ኣፍቀርኩኺ። ክብሪ ንኣምላኽ ይኹን። ንዘለኣለም ኣፍቂርና ኣምላኽና። ኣይሓድገካን እየ፣ ዕሽሽ ከዓ ኸቶ ኣይብለካን እየ። ኣብ ምድረ በዳ ኣይድርብን እዩ ኣምላኽ። ዘይድርቢ ዘይጥንጥን ኣምላኽ እዩ ዘለና። ባይብልና በዚ እዚ ተስፋና እዩ። እዚ ውህበትና እዩ። ብኢና በቃ ክንትስእ ክንኣቱ ክንንቀሳቐስ ከለና ብተስፋታት ኣምላኽ ኢና ንሕጎስ። ነፍስና እኮ ብምንታይ ኢና ትሕጎስ? ብምንታይ ድባህ ትብላ? ተስፋ ኣምላኽ። እንታይ ዝብል ኣለና? ተስፋ ኣለና። ተስፋና ክርስቶስ የሱስ ካብ ሰማይ ክወርድ፣ ናይ ዘለኣለም መንግስቱ ካብ ሃገርና ከእትወና ተስፋና እዚ እዩ። ተስፋና ካብዛ ዓለም እዚኣ ነይራ እንተትኸውንሲ ኣዚና ንድንግፅ ምኾንና ነይርና። ኣምላኽ ይመስገን። ስለዚ ኣምላኽካ እሙን እዩ። ኣምላኽኪ እሙን እዩ። ኣቦኻ እሙን እዩ። ኣቦኺ እሙን እዩ። ሕጂ እንታይ ድብሎም ዘሎ? ተኣማመንዎ፣ ዘተኣማምን ኣምላኽ እዩ ዘለኩም እዩ ዝብሎም ደልዩ ዘሎ። ከም ብባይ ከም ሙሴ ኮይነ ክዛረቦ ድሕር ደኣ ኮይነ ወእስራኤል ስማዕ እዩ ማለት እዩ። ያህዌ ኣምላኽካ ኢልዎም ዘሎ ማለት እዩ። እግዚኣብሔር ተፀዊዑ ዘሎ እዚ ያህዌ ኣምላኽካ፣ እቲ ኩሉ ግዜ ህያው ዝኾነ ኣምላኽ። ነዚ ሽም እዚ እኮ ደጋጊምና ክንፅውዖ ዝግባኣና ኣምላኽ እኳ እዩ። ሓደ ሓደ ግዜ ነዚ ሽም ተፀዊዑ ሰባት ይስምቡ ድዮም? ኣንታ እዚ ናብ ጀሆቫ ዊትነስ ገፁ ድኸይድ ዘሎ ይመስል ገለ። ንዓና ዝተዋህበና ናይ ኣቦና ሽም እዩ። ያህዌ ኣምላኽና ዝተባረኸ ይኹን፣ ስሙ ይባረኽ። ስለዚ እዩ እግዚኣብሔር ኣምላኽካ ንሱ ኣምላኽ ከም ዝኾነ፣ ሓደ ንዝፈትዎ ትእዛዛቱ ንዝሕልውን ክሳዕ 1000 ወለዶ ምሕረት ዝገብር ኪዳኑ ዝሕሉ እሙን ኣምላኽ ከም ዝኾነ ፍለጥ። ክጥዕም እዚ ቃል። ሓደ እግዚኣብሔር ኣምላኽካ ንሱ እንታይ እዩ? ኣምላኽ ከም ዝኾነ፣ እቲ ሓቀኛ ኣምላኽ ንሱ እዩ። ኣቦ ጎይታና የሱስ ክርስቶስ እዚ ዝፀዋዓና ኣምላኽና ንሱ ሓቀኛ ኣምላኽ እዩ። ድወዳደሮ ዘይብሉ ኣምላኽ፣ ዝመሳሰሎ ዘይብሉ ኣምላኽ። ብዙሓት ሰባት ኣምላኽ ኢሎም ብዙሕ ሃይማኖታት መስሪቶም ብዙሕ ነገር ተገይሩ፣ መሓመድ መፂኡ፣ ቡድዋ መፂኡ፣ ዋላ ካልእ በልዎ ብዙሕ ዓይነት ምፃእ፣ ነዚ ኣምላኽ እዚ ግን ክሰብክዎ ግን ኣይከኣሉን። እቲ ሓቀኛ ኣምላኽ ኣቦ ጎይታና የሱስ ክርስቶስ እዩ። ንስኻ ናይ ሓቂ ኣምላኽ ምዃንካን ነቲ ዝለኣኽካ የሱስ ክርስቶስ ክኣምኑ እያ ትብል። ነቲ ሓቀኛ ኣምላኽ የሱስ ክርስቶስ፣ ነቲ ንየሱስ ክርስቶስ ዝለኣኸ ኣምላኽ ንሱ እዩ ሓቀኛ ኣምላኽ። ስለዚ ክንሰብክ ከለና ኩሉ ግዜ ሓቀኛ ኣምላኽ ንሱ እዩ። ከመይ ገይሩ ንየሱስ ክርስቶስ ዘይወለደ ኣምላኽ እምበኣር ኣምላኽ እሱ ኣይኮነን ክንብሎም ከለና ንሰባት ማለት እዩ። ክግረሙ ክድነቑ ኖርማል፣ ንሕና ግና እሱ እዩ ኣምላኽና። እዚ ኣምላኽ እዚ ማለት ንሱ እዩ። ንዝፈትውዎን ትእዛዛቱ ንዝሕልውን ክሳዕ 1000 ወለዶ ምሕረት ዝገብር እዩ። ማለት ናይ ኣምላኽ ምሕረት ከዓ እንታይ ኢና ንርድና? 1000 ወለዶ ማለት ንዘለኣለም እዩ። ብዛዕባ ዘለኣለም እዩ ዝዛረብ ዘሎ። ምሕረቱ ንዘለኣለም እዩ ዝነብር። ኣሜን። ምሕረት ኣምላኽ እንታይ እዩ? ንዘለኣለም እዩ። 1000 ወለዶ ማለት እኮ ዘለኣለም እዩ። 1000 ወለዶ ዝበፅሐ ሰብዚ ንዘለኣለም እዩ፣ ነዊሕ ዕድመ እዩ ማለት እዩ። ንዘለኣለም እዩ ዝዛረብ ዘሎ። ምሕረት ኣምላኽ ዘፍቅርዎ ኪዳኑ ዝሕሉ እሙን ኣምላኽ ከም ዝኾነ ፍለጥ። ሰለስተ ኣርባዕተ ሓሳባት ክዛረበ። ንሱ ኣምላኽ እዩ፣ ሰብ ኣይኮነን ማለት እዩ። ትእዛዛቱ ንዝሕሉ ክሳዕ 1000 ወለዶ ምሕረት ዝገብር እዚ ብዛዕባ ዘለኣለማዊ እዩ። ካልእ ኪዳኑ ዝሕሉ ምስ ሰብ ኪዳን ዝኣተወ መን እዩ? ድሕር ደኣ ኢልና ኣምላኽ ባዕሉ እዩ። ካብ መጀመርታ ክጅምር ከሎ ኣምላኽ ሲ ምስ ኣዳም ኪዳን ክኣቱ ከሎ ባዕሉ እውን መን እዩ ኪዳን ኣትዩ? ድሕር ደኣ ኢልና ኣምላኽ እዩ ኪዳን ኣትዩ። ኣብ ኩለን ናይ እግዚኣብሔር ምስ ሰባት ዝኣተወን ኪዳናት ድሕር ዳኣ ርኢናየን፣ ኪዳኑ ባዕሉ እግዚኣብሔር እንዳኣተወ፣ ምስ ሰባት ኪዳኑ ባዕሉ እንዳኣተወ፣ ምስ ሰባት ኪዳኑ ባዕሉ እንዳኣተወ፣ ክሳዕ እዚ ንሕና ዘለናዮ ሓድሽ ኪዳን ኣምላኽ ባዕሉ እዩ ኪዳኑ ኣትዩ። ሕጂ እቲ ኪዳን ባዕሉ ዝኣተወ እንታይ ኣይገብርን እዩ? ኣይጠልምን እዩ። ኪዳን ኣትዩ ጸዊዕና። ኪዳኑ ኸዓ ናይ ደም ኪዳን እዩ። ደም የሱስ ክርስቶስ ኪዳንና እዩ። ደም የሱስ ክርስቶስ ናይ ኪዳንና ምልክት እዩ። ብየሱስ ክርስቶስ ገይሩ ዝኣተዎ ኪዳን ኣምላኽ ብዛዕባኡ እሙን እዩ። ኣምላኽና እሙን እዩ። ኣብ ኪዳኑ ዝጸንዕ ኣምላኽ እዩ። ኪዳኑ ዝሕሉ ኣምላኽ እዩ። ስለዚ ንሕና ኣብ ኪዳንና እሙናት እንተዘይኮንናሲ፣ ኣምላኽ ግን ኣብ ኪዳኑ እንታይ እዩ? እሙን እዩ። እንታይ እዩ ፍልልዩ? እንታይ እዩ በዓል ኪዳን? በዓል ኣብ ሰብ ኪዳንሲ፣ እቲ ሓደ ኪዳኑ ድሕሉ፣ እቲ ሓደ ኸዓ ካብ ኪዳኑ ክጎድል ከሎ፣ እቲ ሓደ ንኪዳኑ ሓልዩ ኣብ ቦትኡ ክጸንሕ ከሎ፣ እሱ ኪዳኑ እንታይ ይገብር ኣሎ ማለት እዩ? ይሕሉ ኣሎ፣ ኪዳኑ ይሕሉ ኣሎ። ስለዚ እዚ ባህሪ ናይ ኣምላኽ እዩ ማለት እዩ። ኪዳኑ ዝሕሉ ናይ ኣምላኽ ባህሪ እዩ። ኦኬ፣ ኣምላኽ ድማ ባዕሉ ንኪዳኑ ዝኣተዎ እንታይ ይገብር? ንሕና ብዝተፈላለየ መገዲ ጎዲልና፣ ወዲቕና፣ ገለመለ ኩሉ ናብኡ ክንምለስ ከለናሲ ኪዳኑ ስለ ዝሕሉስ ሓንጎፋይ ኢሉ ይቕበለና። ምልክት ናይ እግዚኣብሔር እዚ ናይ ኪዳኑ ሓለዋ፣ እቲ ምልክቱ ንሱ እዩ። ንዝወደቑ ባዕሉ እንታይ ገይሩ? ኣልዒሉ ንኪዳኑ ዝሕሉ ኣምላኽ እዩ። ንኪዳኑ ባዕሉ ዝከናኸን ኣምላኽ እዩ። ንኪዳኑ ነቶም ኪዳን ዝኣተወሎምሲ ባዕሉ እንዳደለየ በቃ ጸዊዑ ንኪዳኑ ዝሕሉ ኣምላኽ እዩ። በቃ ብምንታይ ኢና ደሐጉሰካ ናይ እግዚኣብሔር ነገር? ንሕና ስለ ዝደለናዮ ኣይኮነን በቃ ዝደልየና፣ ንሱ ይደልየና። ባህሪ ናይቲ ጥፍኦ ድሕር ዳኣ ርኢናዮ፣ ካብ ገዝኡ ወፂኡ። ኣቦኡ ግን ኩሉ ግዜ እንታይ ነይሩ? ኣብ ውሽጡ ወደይ ድብል ነይርዎ ማለት እዩ። ወደይ ድብል ነይሩ። እቲ ገጹ መሊሱ ክመጽእ ከሎ ገና ከይተዛረቦ ከሎ እዩ ዝብለና እቲ ምሳሌ። ገና ከይተዛረቦ ከሎስ ኣብ ርሑቕ ከሎ እንታይ ገይርዎ? ኣለልይዎ። ስለምንታይ? ድሕር ዘርኡ ስለ ዝኾነ። ኦኬ፣ ዘርኡ ስለ ዝኾነ እዩ። ንሕና ከዓኒ ዘርኢ ኣምላኽ ስለ ዘለና ካብ እግዚኣብሔር ርሒቕና እንደገና ካብ ዝኾነ ዓይነት ውድቀታት ናብ ክንምለስ ከለና፣ ገጽና ክንመልስ ከለና የለልየና እግዚኣብሔር። ደቁ እንዲና ሞቲቭና የለልዮ። መጺኡ ኸዓ ባዕሉ ሓንጎፋይ ይብለና። ነቲ ኪዳኑ ኸዓ ባዕሉ መሊሱ ኸዓ እንታይ ገብሮ? የጽንዖ። እንታይ ገይሩ? ነቲ ጥፍኦ እንታይ ገይርዎ? መሊሱ ኪዳን እንታይ ገይሩሉ? ኣትዩሉ። ቀለቤት የእትውሉ ኢልዎም። ኪዳኑ ዝሕሉ ኣምላኽ እሙን ኣምላኽ እዩ። ስለዚ ኣሕዋተይ ንሕና ከዓኒ በቃ ነዚ እሙን ኣምላኽ እዚ ክንፈልጦ ይግባኣና እዩ። ኣምላኽ እሙን እዩ። ብዘይ ምፍላጥ ብዙሕ ነገር ክንጭነቕ ንኽእል ኢና። ብዘይ ምፍላጥ በቃ ሸገርገር ክንብል ንኽእል ኢና። ሰይጣን ክጻወተልና ይኽእል እዩ። እሙንነት ናይ ኣምላኽ ከረስዓና ይኽእል እዩ። እሙንነት ናይ ኣምላኽ ፋሕ ከብለልና ይኽእል እዩ። ዱሽ ኣይ ኣንደር ክገብሮ ይኽእል እዩ። ግን ፍልጠት የድልየና ማለት እዩ። ኣሃ፣ እንታይ ኣምላኽና እንታይ እዩ? እሙን እዩ። ኣምላኸይ እሙን እዩ። ኣኺልካ ክብለካ ከሎ ሰይጣን ኖ ኣይኣኸለንን፣ ኣቦይ እሙን እዩ፣ ኣምላኸይ እሙን እዩ ኢልና በቃ ክንሕፍሮ ይግብኦ እዩ ማለት እዩ። ስም ኣምላኽ ይባረኽ። ጥዑም ኣይኮን እዚ ቃል ኣምላኽ? ክንደይ ደስ ዝብል፣ ክንደይ ደስ ዝብል። ኪዳኑ ዝሕሉ እዩ ማለት እዩ። ስለዚ ናይ ኪዳን ነገር ርኢና ኣለና። ኣምላኽ ይመስገን። ኣምላኽ ኪዳኑ ዝሕሉ ኣምላኽ እዩ። ኣምላኽካ ምሳኻ ዝኣተዎ፣ ምሳኺ ዝኣተዎ ኪዳን ባዕሉ እዩ ዝሕልዎ። ሓላዊኻ ኣይታኸስ ኣይድቅስ። ኣምላኽ ኣይድቅስን እዩ። ሓደ ግዜ እኮ ጎይታሲ ንሳገር ኢልዎም ደቂ እስራኤልሲ፣ ደቂ መዘምርቱሲ እንዳተሳገሩ ከለዉስ ማዕበል መጺኡ ክሳይ ገይርዎም እዩ። ኣምላኽ ሒዝካ ምሳኻ እንዳኸደ ከሎሲ ማዕበል ክመጽእ ከሎስ በቃ ተናዊጾም። ኣምላኽ ጎምስኦም ኣሎ። ተናዊጾም። እቲ ማዕበል ግን እንታይ ገይርዎም እዩ? ኣፈራሪሕዎም፣ ገላቢጥዎም በቃ። ዋ ኣምላኽ እንታይ እያ ገዲፍካና ደቂስካ ግድና የብልካን ድዩ? ሆኦ ኮይኑ። ግን እሱ እንታይ ኢልዎም እዩ? ክንሳገር ኢና ኢልዎም እዩ። ክንሳገር ኢና እንዳተባሃለ ከሎ ማዕበል ክመጽእ ኖርማል እዩ። በቃ ኣብ ምስጋር ማዕበል ኣሎ። ኣብ ምስጋር ገለ ነገር ክመጽእ ናይ ግድን እዩ፣ ናይ ግድን እዩ። ሰይጣን ሱቕ ኣይብልን እዩ። ከሳግረካ ከሎ፣ ከሳግረኪ ከሎ፣ ክትወጽእ ከለኻ፣ ክትወጽእ ከለኺ፣ እንዳደየብካ ክትከይድ ከለኻ፣ እንዳሓኾርካ ክትከይድ ከለኻ፣ ኣብ ማእከል ገለ ነገር ክመጽእ እዚ ኖርማል እዩ። በቃ ንፍለጦ፣ ሰይጣን ክመጽእ ናይ ግድን እዩ። ኣምላኽ ግን እንታይ ኢሉ እዩ? እንታይ ኢሉ? ንሳገር። እወ፣ ኣሜን። ኪዳን ኣብ ቃሉ ዝጸንዕ ኣምላኽ ስለ ዝኾነ፣ ኪዳኑ ዝሕሉ ኣምላኽ ስለ ዝኾነ፣ ከሳግረካ እየ ድሕር ዳ ኢልካ እንታይ ይገብረካ? የሳግረካ። ኣብቲ ከብጽሓካ እየ ድሕር ዳ ኢልካ ከብጽሓካ። ኣብዚ ግን እንታይ ክፍጠር ይኽእል እዩ? ማሕለኻታት ክፍጠር ይኽእል እዩ። ኢትስ ኦኬ፣ ኖርማል፣ በቃ ንፍለጦ። ሕጂ ግን ኣብቲ ግን ክበጽሕ እየ። በቃ ኣብቲ እግዚኣብሔር ዝበለለይሲ ክበጽሕ እየ። ንኣምላኸይሲ ይኣምኖ እየ ኢሉ ጳውሎስ። ከምቲ ዝበለኒሲ ከም ዝገብሮስ እንታይ ገብሮ እየ? ይኣምኖ እየ ኢሉ ተዛሪብዎ። ክትወጽእ ኢኹም፣ ክትሳገሩ ኢኹም፣ ሓደ ሰብ እኳ እንታይ ይከውን እዩ? ኣይመውትን ኢልዎ። ነዚ ቃል ሒዙ እንታይ ኢሉ ጳውሎስ? ንኣምላኸይ ከምቲ ዝበለኒ እንታይ ገብሮ እየ? ይኣምኖ እየ። ሕጂ ከምኡ ክብል ዝገበሮ ግን እንታይ ስለ ዝነበረ እዩ? ማዕበላት ስለ ዝነበረ እዩ። ኣብ ማእከል ባሕሪ እዩ ዝኩሉ ኮይኑ ዘሎ። ኣብ ማዕበላት እዩ ከምኡ ኮይኑ ዘሎ። ኣምላኽ ከዓኒ ከም ቃሉ ከዓ እንታይ ገይሮ ማለት እዩ? ኣሳጊሮ ኣብ ንቑፅ ምድሪ ኣብፅሕዎም። ክብሪ ንኣምላኽ ይኹን። እግዚኣብሔር ይመስገን። ደጋጊምና እዛ ትመፀን ዘላ ኣምላኽና ኣይድቅስን ኣይተኽስን እዩ። በቃ ንበዓል ጴጥሮስ ከምኡ መሲልዎም፣ ዝደቀሰ እዩ መሲልዎም። ግን ኣምላኽ እንታይ ኣይገብርን እዩ? ኣምላኽ ድቅስ ድዩ? ኣምላኽ ዓራት ኣለዎ ድዩ? መተራስ ኣለዎ ድዩ? የብሉን። ኣይድቅስን እዩ። ኣምላኽና ኣይድቅስን እዩ። ኣምላኽ መንፈስ እዩ። ለይትን መዓልትን ዝሕልወና ኣምላኽና እሙን ኣምላኽ እዩ። ኪዳኑ ዝሕሉ እሙን ኣምላኽ እዩ። እግዚኣብሔር ይመስገን። ራብዒት እንታይ እያ? እሙን ኣምላኽ ኢልዎ ማለት እዩ። ከም ዝኾነ ፍለጥ፣ ስማዕ፣ በቃ ፍለጦ፣ ኣይትጠራጠሮ እዚ ኣምላኽ እዚ ኢሉሎም ዘሎ። ምኽንያቱ እግዚኣብሔር ኣዳልየሎም ዘሎ እንታይ እዩ ድሕር ዳልና? መዓርን ጸባን እተውሕዝ እንታይ? ሃገር። ኣብኣ እንታይ ክገብረኩም እየ? ከውርሰኩም እየ። ኣብኡ ከድኩም መዓር ክትበልዑ ኢኹም። ኣብኡ ከድኩም ጸባ ክትበልዑ ኢኹም። ኣብኡ ከድኩም ጸባ ክትሰትዩ ኢኹም። ኣብኡ ከድኩም ሕምባሻ ክትበልዑ ኢኹም። ኣብኡ ጥዑም ነገር ኣሎ ኢሉ ኣዳልየሎም እዩ ዘሎ። ንዓኣ ክትከድዋ ኢኹም። ስለዚ ከውርሰኩም እዩ። እዚ ኣምላኽ እዚ እንታይ እዩ? እሙን ኣምላኽ እዩ። ዘተኣማምን ኣምላኽ እዩ። ከብፅሓኩም እዩ፣ ከሳግረኩም እዩ። ኣብቲ ዝበልኩኹም ዝኣውስ ከእትወኩም እየ፣ ከእትወኩም እዩ። ስለዚ እንታይ ግበርዎ? እሙን እዩ። ኪዳኑ ሓልዩ ዝኸይድ ኣምላኽ እዩ። በቃ። ኣምላኽ ይመስገን። ሓደ ሓደ ግዜ እግዚኣብሔር ብዝገብሮ ዘበለ ከዓ እሙን እዩ። ብዝገብሮ ዘበለ ጻድቕ ኣምላኽ እዩ። ሰባት እንታይ ኢሉ ኣብ ምሳሌ 19 ቁፅሪ 3 ከም ዝብል ጥቕሲ ኣላ። ሰብ ብዕሽነቱ መገዱ ይገላብጥ፣ ልቡ ግና ኣብ እግዚኣብሔር እዩ ዘንጸርጽር ኢሉ። ቅድሚ ናብ ኣምኻደይ ብዛዕባ ምዝራበይ ከዓ ናብ ነህምያ 9ይ ምዕራፍ 33 ከንብብ እየ። ነህምያ 9ይ ምዕራፍ 33 ከምዚ ይብል፣ ንስኻስ በቲ ኣባና ዝመጸ ኩሉ ጻድቕ ኢኻ፣ ንሕና በደልና እምበር ንስኻስ በቲ ዝገበርካዮ እሙን ኢኻ ኢልዎ። ማለት የሩሳሌም ቀጽርታታ ፈሪሱ ኣብ ምርኮ ዘመን እዩ እዚ። ንሕና ክንማረኽ ዝገበረና ነገር ሲ ናታትና በደል እዩ። ንሕና ኢና በዲልና። ስለዚ ኣባና ዝወረደ ዘበለ ኩሉስ፣ በቲ ዝኾነ ዘበለ ኩሉስ ንስኻ ስታይ ኢኻ? ጻድቕ ኢኻ። ፈጺሙ ጻድቕ ማለት ዘይጋገ ማለት እዩ። ዜሮ ጌጋ፣ ዜሮ ጌጋ እዩ ኣምላኽ። ጌጋ ዘይብሉ ኣምላኽ እዩ። ብዝወረደና ዘበለ ኩሉ ሲ፣ እቲ ዝወረደና ዘበለ ኩሉ፣ እቲ ወሪድና ዘሎ ኩሉ፣ ኣብ ኢድና ረኺብናዮ ዘለና ነገራት ንሱ ሲ ምእላይ ኣብ ኢድና ዘሎ ፋሕተርተር ተበልና፣ በዚ ተፈተና፣ በዚ ተፈተና፣ ምውፃእ ስኢና ዘለናስ በቲ ወሪድና ዘሎ ሲ ናትና ጌጋ እዩ። ንስኻ ሲ ምንም ኣይትኽሰስ ዲኻ? እንታይ ኢኻ ንስኻ? ጻድቕ ኣምላኽ ኢኻ ኢልዎ። ያ ኣምላኽ ጻድቕ እዩ ማለት እዩ ብዝኾነ ነገር። እንደገና ከዓ እንታይ ኢልዎ? ንሕና በደልና እምበር ንስኻስ በቲ ዝገበርካዮ የሕሊፍካ ንጸላኢ ዋላ እንተሃብካና፣ ንስኻ ዝገበርካዮ ሲ እንታይ እዩ? እሙን ኢኻ። በቃ እሙን ኢኻ። ይኹን እምበር በቃ ንስኻ እሙን ኢኻ። ወሪድና ኣሎ ግን እሙን ኢኻ። ኣይትጋገን ኢኻ ማለት እዩ። ኣምላኽ ኣይጋገን እዩ። ሕጂ እታ ጥቕሲ ናይ ምሳሌታት ትብል፣ ሰብ እንታይ ኢልዎ? ብዕሽነቱ ኢሉ፣ እ? እንታይ ይገብር? መገዱ ይገላብጥ ኢልዎ። ልቡ ግና ኣብ እግዚኣብሔር እዩ ዘንጸርጽር። ሕጂ ፍልልይ ንረኣዮ። ነህምያ እንታይ ይብል ኣሎ? ለባም እዩ ነህምያ፣ ብጣዕሚ ዝገርም እዩ። በቲ ዝወረደ ዘበለ ኩሉ ነቲ ኣብ ባይታ ኮይኖሞ ዘለዉ ንዑ እንታይ ኢልዎ? ብዝወረደና ዘበለ ኩሉ ንስኻ እንታይ ኢኻ? ጻድቕ ኢኻ። ያ? እንደገና ብዝገበርካዮ ዘበለ ኩልኻ ንስኻ እንታይ ኢኻ? እሙን ኢኻ፣ ኣይትጋገን ኢኻ። ፐርፌክት፣ ጽቡቕ ተረዲእዎ። በቲ ናይ ምሳሌ ኸ እንታይ ኢልዎ ኣለኻ? ገለገለ ኸ ሰባት ከ ኣለዉ ማለት እዩ። መገዶም ባዕላቶም ብዕሽነቶም ይገላብጡ እሞ፣ ልቦም ኣብ ምንታይ? ኣብ እግዚኣብሔር እንታይ ይገብር? የንጸርጽር። ሕጂ ልቢ ሰብ መን እዩ ዝፈልጦ ድሕር ኢልና? ኣምላኽ ጥራይ ዝፈልጦ ማለት እዩ። ማንም ኣይፈልጦን እዩ። ሰብ እናሰሓቐ ምሳኻ እንዳዓለልካ እናተፃወትካ ሲ ኣብ ልቡ ግና እንታይ ክገብር ይኽእል እዩ? ጸርጸር ክብል ይኽእል እዩ። እዚ ኣምላኽ ሲ ናይ ውሽጣዊ ነገር ስለ ዝኾነ መንፈስ መቸም ሕጂ፣ ሶርያውያን ወይ ከዓ ካልእ ሃገር መፂኦም ድወርሰካ ድወረካ የለን። ግን እንታይ ኣሎ እዩ? ሰላምካ ክውሰድ ከሎ፣ ኣብ ሸገርገር ክመፅእ ከሎ፣ ብገዛእ መገድና ብዝገላበጥናዮ ነገራት ኣብ ዕረፍትና ክውሰድ ከሎ እሱ እዩ። መንፈስ እንታይ ይኸውን? ይርበሽ። ሕጂ እንታይ ንኸውን? ልብና እንታይ ይገብር ማለት እዩ? ክገብር ይኽእል እዩ፣ ጸርጸር ክብል ይኽእል እዩ። ኣብ መን? ኣብ ኣምላኽ። እሞ ብምንታይ? ብዕሽነት። ኣብ መገድና ተጓዓዝና ሲ ዕሽነት ብዝገበርናዮስ፣ ንሕና ብዝገበርናዮስ ንመን ነላግበሉ ንኽእል ኢና ማለት እዩ? ሰብ ንኣምላኽ ከላግበሉ ይኽእል እዩ። ሕጂ ኣብቲ ውሽጢ እንታይ ይገብር? ጸርጸር ይብል፣ ኣብ ኣምላኽ የንጸርጽር ኢልዎ። ሎሚ ከዓ ንሕና ኸ ከም ነህምያ ክንከውን ኣለና ማለት እዩ። ከም ነህምያ እስኻ ብትገብሮ ዘበለ ኩሉ፣ ጻድቕ ኢኻ። ኣባይ ዝኾይኑ ዘሎ ነገራት ሲ ኣነ ብገዛእ መገደይ ብዝገላበጥክዎ ኣካይዳ ደኣ እምበረይ ንስኻ ሲ እሙን ኣምላኽ ኢኻ ኢልዎ። በቃ። ስለዚ ብዝኾነ ይኹን ዝወረደት ወረድና፣ ብፍላይ ብናትና ጌጋ ዝወደቕናዮ፣ ባዕልና ኣብ ኣካይዳና ዝገላበጥናዮ ነገር ንኣምላኽ ከይነላግበሉ፣ በቃ ኣነ እቲ ጌጋ ኣነ በዲለ። ያ ዳዊት እንታይ ገይሩ? ሓደ ግዜ ህዝቢ ኣምላኽ ምስ ቆጸረሲ እንታይ ኮይኑ? እቲ መቕዘፍቲ፣ እቲ መውቃዕቲ ምስ መጸ ሽዑ እንታይ ኮይኑ? ልቡ ጉህዩ። በቲ ዝወርድ ዝነበረ መቕዘፍቲ ድማ ኣንታ ኣምላኽ ኢሉ፣ በቃ ኣነ ዶ ይኮንኩን በዲለ ኢሉ። ብጣዕሚ ለባም ሰብ እዩ። እቶም ካልኦት ዘን ኣባጊዕ ሲ እንታይ ገይረን? እተን ኣባጊዕ ሲ በቃ ዝገበርኦ ደይብለን። ኣባጊዕ ኣይኮነን፣ ዘን እምቢዕ ዝብላ ኣባጊዕ ኣይኮነን፣ ሰባት እኮ እዮም። ሰባት እዮም ድሞቱ ነይሮም፣ ኣባጊዕ ኣይኮነን። ይጓስየን ስለ ዝነበረ ግን እንታይ ኢሉ? እዘን ኣባጊዕ ሲ እንታይ ገይረን? ንዓይ ደይ ተቐፅዓኒ ማለት እዩ። ኣዝዩ ለባም መስተውዓሊ እዩ። ኣምላኽ ይመስገን፣ ከምኡ ዓይነት ልቢ ይሃበና። መዝሙር 19 ቁፅሪ 7፣ ሕጊ እግዚኣብሔር ፍጹም እዩ፣ ነፍሲ ይመልሳ። ምስክር እግዚኣብሔር እሙን እዩ፣ ንገርሂ የጥብቦ ኢሉ ማለት እዩ። ኦኬ፣ ምስክር እግዚኣብሔር እንታይ እዩ? እሙን እዩ፣ ንገርሂ የጥብቦ። ስለዚ ሰብ ካብ ግርህነቱ ናብ ጥበብ ክሰጋገር ናብ መን ክቐርብ ዘለዎ? ናብ ምስክር እግዚኣብሔር። ምስክሩ ኣበይ ኢና ንረኽቦ ድሕር ዳልና ኸዓኒ? ኣብ ቃል ኢና ንረኽቦ። እግዚኣብሔር ይመስገን፣ ከጥብበና ከለብመና ዝኽእል ቃል ኣምላኽ ኣለና። ገለ ከንብብ እየ ዝፀሓፍክዎ ሓሳባት ስለ ዘሎ። ሰብ ብጥበብን ፍልጠትን ክዓብን ክውስኽ እንተኾይኑ ናብቲ እሙን ዝኾነ ቃል ኣምላኽ እዩ ክመጽእ ዘለዎ። ቃል ኣምላኽ ልዕሊ ኩሉ ፍልጠት እዩ። ኣእምሮ ደቂ ሰባት ተኾሚሩ ይምጻእ፣ ክንዲ ቃል ኣምላኽ ኣይመጽእን እዩ። ካብ ፍጥረት ክሳብ ሕጂ ብቢልዮናት ዝኸውን መጽሓፍቲ ተጻሒፎም፣ ኩሎም ተመንዮም፣ ምናልባት ኣብ ቤተ መዘክር ክቕመጡ ይኽእሉ ይኸውን። ቃል ኣምላኽ ግና ክሳብ ሕጂ እንዳተዘርግሐ፣ እንዳሰፍሐ ዝፋሮ ዘሎ እሙን መጽሓፍ ኮይኑ ይቕጽል ኣሎ። ብቓል ኣምላኽ ዝለበመ ሰብ፣ ብቓል ኣምላኽ ጥበብ ዝተመልአ ሰብ፣ ንሱ ልዕሊ ምሁራን ጥበበኛታትን እዛ ዓለም እዚኣ ይልብምን ይጠብብን። ኩሉ ፍልጠት ካበይ ድሕር ዳልና? ካብ ቃል ኣምላኽ እዩ። መሰረቱ ቃል ኣምላኽ እዩ። ኩሉ ኣብኡ ኣሎ። ባዮሎጂ ኣብኡ ኣሎ፣ ሳይንስ ኣብኡ ኣሎ፣ ፊዚክስ ኣብኡ ኣሎ። ኩሉ ፍልጠት ዘበለ ኩሉ ኣብ መጽሓፍ ቅዱስ ተጻሒፉ ኣሎ። ብመጽሓፍ ቅዱስ ቃል እግዚኣብሔርን ብመንፈስን ተደሪኽና ካብ ቃሉ ብእንምገቦ ዘበለ ኩሉ ኣምላኽ ብኡ መጠን እንታይ ይገብረና እዩ? ጥበብ ይመልኣና እዩ። ፍልጠት ይመልኣና እዩ። ኣብ ቀዳማይ ቆሮንቶስ ቀዳማይ ምዕራፍ 18 ክሳብ 21 ዘሎ ከምዚ ይብል። ቀዳማይ ቆሮንቶስ ቀዳማይ ምዕራፍ 18 ክሳብ 21፣ ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ እውን ከፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንድሕን ግና ሓይሊ ኣምላኽ እዩ። ጥበበኛ ኣበይ ኣሎ? ምሁር ፍልጠት ጽሑፋት ኣበይ ኣሎ? መርማሪ እዛ ዓለም እዚኣ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገብሮን እዩ? ስለዚ ዓለም ብጥበባ ንኣምላኽ ጥበብ ገይራ፣ ኣምላኽ ገይራ ካብ ዘይፈለጠቶ፣ ኣምላኽ ነቶም ዚኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ይብለና። ምናልባት ኣብዚ ግሪኻውያን ብፍልጠት ኣዝዮም ሰፊሕ ስለ ዝኾነ ሓሳቦም እንታይ እዮም ዝገብሩ ነይሮም? ንኣምላኽ ምፍላጥ ሲ ይብሉ። ብጥበብና ጌርናያ ንኣምላኽ። ኣምላኽ ከም ዘሎ ፈሊጦም ኣለዉ። ሓደ ሓይሊ ከም ዘሎ ይፈልጡ እዮም። ሓደ ዓቕሚ ከም ዘሎ ተረዲኦም ኣለዉ። ግን ክረኽብዎ ግን ኣይከኣሉን። ግን እንታይ ይገብሩ? ይመራመሩ። ጥበብ ገይሮም ይመራመሩ። ከም ዝበልኩኹም፣ ኩሉ ፍልጠት ኣብ መጽሓፍ ቅዱስ እዩ ዘሎ ኢልና ኣለና። ንሰማያት ዝምርምር፣ ንፀሓይ ዝምርምር፣ ንወርሒ ዝምርምር፣ ንባሕሪ ዝምርምር ብዙሕ መሳርያታት እንዳሰርሑ ንኣምላኽ ክረኽብዎ ፈቲኖም። እንታይ ኢሉ መዝሙር ዘሚሩ መስለኩም ደረጀ ከበደ? ኣይመረመርም ገብቶ ላብራቶሪ ኢሉ ማለት እዩ። ላብራቶሪ ኣቲኻሲ ንኣምላኽ ክትፈልጦሲ ኣይትኽእልን ኢኻ። ንሱ ዝፍለጥ በቲ ናቱ ጥበብ እዩ። ጥበቡ ኸዓ ኣብ መን ዘሎ? ኣብ የሱስ ክርስቶስ እዩ ዘሎ። ስለዚ ንኣምላኽሲ ብጥበባ ጌራሲ፣ ንጥበብ ኣምላኽ ክትረኽቦሲ ኣይትኽእልን እያ ኢላ። በቃ ኣይርከብን እዩ። ብጥበብ ሰብ ጌርካ ንኣምላኽ ክርከብ ኣይክእልን እዩ። በቃ ፈሺሎም፣ ኣፍሺልዎ ንዑ ማለት እዩ። ንዑ ኣፍሺሉ ግን፣ ንሱ ግና ብናይ ዕሽነት ጥበብ ገይሩ ግና ንሰባት ከድሕን ግን ፈትዩ። እዞም ብየሱስ ክርስቶስ ኣሚኖም ናብ ኣምላኽ ዝቐረቡ ድማ እንታይ ኣለዎ ማለት እዩ? ጥበብ ኣምላኽ ኣለዎም። ስለዚ ምሁራት ምህላው ጽቡቕ እንድዩ፣ ጽቡቕ ኢና፣ ምንም ኣብኡ ክስታይ የለን። እዚኣ ሓሳብ እዚኣ ግና ብዛዕባ ፍልጠት ናይዚ ፍልጠት እዚ ብዛ ዓዲ ዶክትሬት ምግባር፣ ፕሮፌሰር ምብጻሕ፣ እዚ ገለ ብዛዕባኡ ኣይኮነትን ትዛረብ፣ ኣይኮነትን። ፍልጠት እሞ ትምህርቲ እሞ ከድሊ እዩ። እዛ ሓሳብ እዚኣ ግን ቀንዲ ሓሳባ እንታይ እያ? ንኣምላኽ ንኽፈልጡ ኢሎም ዝጠባበብዎ ጥበብ ንዕኡ እዩ እግዚኣብሔር ኣፍሪስዎ። ብጥበቡ ገይሩ ሰባት ከድሕን፣ ብጥበቡ ገይሩ ርእሱ ክገልጽ፣ ብዛዕባ ርእሱ ምግላጽ እያ። ስለዚ ብዙሕ ግዜ እዛ ሓሳብ ገለ ሺፍት ክትከይድ ክሪኣ ከለኹ ትኽክል ሓሳብ ኣብ ምርኣያ ጽቡቕ እዩ ማለት እዩ። ስለዚ ኣምላኽ ይመስገን። እንታይ ክብል ደለሲ፣ ጥበብ ኣምላኽሲ እንታይ እዩ? እቲ ምስክር እግዚኣብሔርሲ እንታይ እዩ? ንገርሂ እንታይ ይገብሮ? የጥብቦ። ንሕና ኣምላኽ ብጥበብ መሊእና ዘሎ እግዚኣብሔር ይመስገን። ጥበበኛታት ኢኹም፣ ጥበበኛታት ኢና፣ መንፈስ ጥበብ ስለ ዘለና ኢና። ዋ እግዚኣብሔር ይመስገን። ኣብ ነፍሲ ወከፍና ጥበብ ኣምላኽ ዝህብ ናይ እግዚኣብሔር መንፈስ ኣለና፣ ተቐቢልና ኢና ኩላትና። ስለዚ ጥበብ ኣለና ማለት እዩ። እግዚኣብሔር ይመስገን። ከም ዓለማውያን ዓያሹ ኣይኮናን። ጥበብ ኣምላኽ ዘለና ጥበበኛታት ኢና። ነቲ ጥበብ ከዓኒ ክንዕብዮ ክንሕልዎ ከዓኒ ይግባእ እዩ ማለት እዩ። ክብሪ ንኣምላኽ ይኹን። ዳዊት ኣብ መዝሙሩ ብዙሕ ግዜ ብዛዕባ እዚ ሓሳብ እዚ፣ ብዛዕባ እሙን ምዃን ተዛሪቡ ኣሎ። ኣብ 40 ቁጽሪ 10 እንታይ ኢሉ? "ንጽድቅኻ ኣብ ውሽጠይ፣ ኣብ ውሽጢ ልበይ ኣይሓባእክዎን። እሙን ምዃንካን ምድሓንካን ነገርኩ። ሳህልኻን ሓቅኻን ነታ ዓባይ ማሕበር ኣይሓባእኹን።" ኣምላኽ ይመስገን። እንታይ ኢሉ? "ንጽድቅኻ ኣብ ውሽጢ ልበይስ እንታይ ኣይገበርክዎን? ኣይሓባእክዎን።" ስለዚ ጽድቂ ኣምላኽ እንታይ ይገብር ነይሩ እዩ ማለት እዩ ዳዊት? 40 ቁጽሪ 10 ጽድቂ ኣምላኽ ይዛረብ ነይሩ። ኣምላኽ ጻድቕ ኢሉስ ይዛረብ ነይሩ። ኣብ ውሽጡ እንታይ ይገብሮ ነይሩ? ኣይዓቕሮ ነይሩ፣ ኣይሓብኦን ነይሩ። ብዛዕባ ጽድቂ ኣምላኽ ኩሉ ግዜ እንታይ ይገብር ነይሩ ማለት እዩ? ይዛረብ ነይሩ ማለት እዩ። ኣምላኽ ጻድቕ እዩ። ብኹሉ ነገራቱ እንታይ እግዚኣብሔር እንታይ እዩ? ጻድቕ እዩ። ኣምላኸይ ጻድቕ እዩ እንዳበለ ይዛረበሉ ነይሩ። እንደገና እሙን ምዃንካን ምድሓንካን ከዓኒ ነገርኩ። ኣምላኽ ይመስገን። ስለዚ ንኣምላኽ፣ ንሰባት ናብ ኣምላኽ ክነምፅኦም ከለና ወይ ከዓ ክንምስክር ከለና ወይ ክንዛረብ ከለና ወይ ንሓድሕድና እውን ክንዛረብ ከለና ሲ ኣምላኽ እሙን እዩ። ንሓውና ማቴዎስ እግዚኣብሔር ከጸናንዖ፣ ንዕኡ ጥራይ ንብዘላ ቤቱ ከጸናንዕ ኣምላኽ እንታይ እዩ? እሙን እዩ። እግዚኣብሔር ይመስገን። ምጽንናዕ ኣምላኽ ዝረኣና ብዙሓት ኢና። ብዙሕ ግዜ እብሎ ከይከውን ምድግጋም ንፈቱ እየ መስለኒ። ናይ ኢሳያስ ሓወይ መርድእ ምስ ሰማዕኹስ በቃ ክበኪ ኢለ ወይ ምስ በልኩስ ዳሕራይ መንፈስ ቅዱስ ኣትዩስ ብልሳን ጸለየ። ርኢኹም? እቲ ናይ እግዚኣብሔር መንፈስ ኣብ ውሽጥና ተዋሂብና ዘሎ ንሱ ምስ መጸ እንታይ ክገብረኩም ኢልና ኣሎ? ዓው ኢልና ንዛረብ በጃኹም። ከጸናንዓኩም እዩ። ጎይታ እዩ ከምኡ ኢሉ። ንሱ ምስ መጸ እንታይ ክገብረኩም እዩ? ስቕ ኢሉ ኣብኡ ኮፍ ሰፈር ስኢኑ ይኮነን ኣብ ውሽጥና ዘሎ ተቐሚጡ ዘሎ። ኣብኡ ተቐሚጡ ዘሎ ክሰርሕ እዩ። ፋንክሽን ኩሉ ግዜ በቃ ሬዲ እዩ ንሱ። ንምጽንናዕ ሬዲ እዩ። ሓፍ ከብለና ሬዲ እዩ። ክሰርሕ ሬዲ እዩ። ብርቱዕ ሰራሕተኛ እዩ መንፈስ ቅዱስ። እው ኢልና ክንበኪ ከለናስ ደው ኣብለና። መጸናንዒ እዩ ማለት እዩ። መንፈስ ቅዱስ መጸናንዒ እዩ። ስለዚ ኣምላኽ እሙን እዩ ኢልና ክንነግር ኢሉ ዳዊት፣ ሳህልኻን ሓቅኻን ነታ ዓባይ ማሕበር ኣይሓባእኹን ኢሉ። ተመሳሳሊ ጥቕሲ ኣብ 48:9 ከዓኒ ማለት ብዛዕባ ምዝራቡ ማለት እዩ። ወኣምላኽ ኣብ ውሽጢ መቕደስካ ንሳህልኻ ሓሰብናዮ ኢሉ። ብጣዕሚ ደስ ኢላትኒ እየ ጽሒፈያ ዘለኹ። ምናልባት ምስቲ እሙን ምዃን ኣይትኸይድን እያ፣ ግን ኣብ ውሽጠይ ደስ ስለ ዝበለትኒ ብዛዕባ ክዛረብ ስለ ዝደለኹ ማለት እዩ። ወኣምላኽ ኣብ ውሽጢ መቕደስካ ንሳህልኻ ሓሰብናዮ። ሳህሊ ማለት ፍቕሪ ማለት እዩ። ኣብ መቕደስ ኣምላኽ ምስ ኣተወሲ ንኣምላኽ ብዛዕባ ፍቕሪ ኣምላኽ ሓሲቡ። ብዛዕባ ፍቕሪ ክንዝምር ምስ ጀመርናስ ፈሲስና። ኣብ እንታይ ኮይንና ኢና ፈሲስና? ብሓንሳብ። ኣበይ? ኣብ መቕደሱ። ኣሕዋት ሓቢሮም ክነብሩ ክንደይ ሰናይን ማሕበር እሳ እንድያ። ኣብ ማሕበር ኣምላኽ ተኣኪብና ክንዝምር ከለናሲ ብዛዕባ ፍቕሪ ኣምላኽ ክንገልጽ ከለና እንታይ እያ ፍቕሪ? እታ ትነድድ ፍቕሪ፣ ተቃጽል ፍቕሪ። ፍቕሪ ሒዝኩም ትፈልጡ መቸም ፍቕሪ ዘይተትሓዘ ሰብ እኳ እንድዒ ዘሎ ይመስለኒ። ኩላትና ብዛዕባ ፍቕሪ ንፈልጥ ኢና። ሓቂ ውሽጥኻ እዩ ዝነደካ፣ ልብኻ ይነደካ ምሽ? ስለዚ እታ ናይ ኣምላኽ ፍቕሪ ግን ፍቕሪ ኣምላኽ ኢሉ ሮሜ I think 5ይ ምዕራፍ ቁጽሪ 8 ከባቢ እያ ዘላ። ፍቕሪ ኣምላኽ ብመንፈስ ቅዱስ ኣብ ልብና ስለ ዝፈሰሰ። ብጣዕሚ እየ ዝፈትዋ እዛ ጥቕሲ እዚኣ። ፍቕሪ ኣምላኽ ብመን? ብመንፈስ ቅዱስ ገይሩ ኣብ ልብና ስለ ዝፈሰሰ። ልቢ እንታይ እያ ትገብር? ደም እያ ትጭንጉዕ። ግን ክትፈስስ ትኸውን ደላ ካብ ኣካላት ናይቶም ሰለስተ ኣካላት ግና መን እያ? ነፍስና። ንነፍስና መንፈስ ቅዱስ ኣይገብር ኣሎ። ሽዑ እንታይ እያ ክትከውን? ሓጎሳ ወይ ክትነቢዓ ወይ ክትዕልል ክትብል እያ ወይ ክትዘልል እያ ወይ ገለ ነገር ክትገብር እያ ማለት እዩ። እታ ነፍሲ፣ እታ ነፍሲ ደሪትዋ ዘሎ ኣብ ስጋ ስለ ዘላ ጥራይ እያ። ተትወፅእ ነይራ ምናልባት በቃ ኣይምለስን እየ ናብ ሰማይ፣ ናብዚ ምድሪ ሲ ኣይምለስን እየ ምበለት ነይራ። ተልኪ? ኣነ ኣንተሲ፣ በረድ ኮይኑ እግረ ነይሩ። እዋ፣ እቲ ክሳይዱ ተንኪፍኪ፣ ምትንኻፍ ኮይኑ። ተዘዝ ኣቢልኪ ምሽ? ኣይተረዳእክን። በቃ የጋራይ ዝጠጠሙ ባሲ እዩ፣ ነዚ ሒሊ ክሳይ ኮይነ ኢላ ማለት እዩ። እግዚኣብሔር ይመስገን። ሃሌሉያ። እቲ ኣምላኽ ይመስገን። ክብሪ ንኣምላኽ ይኹን። በቃ ሰሪሑ መንፈስ ቅዱስ ይሰርሕ ኣሎ ማለት እኮ እዩ። ዋላ ናይ ሰብ ስራሕ ኣይኮነን፣ ናይ መንፈስ ቅዱስ ስራሕ እዩ። ናብሲ፣ እግራ ሒዙ ዝሑል ማይ ዘፍሰሰላ ወላ ሓደ ኣይረኣናን። ብእግራ ግን ኣትይዋ። ከምኡ ኢኻ ብእግረይ ኣተወኒ ኸዓ ኢሉ። መንፈስ ቅዱስ ብእግረይ ኣተወኒ፣ ጀመረኒ። እንዳደየበ፣ እንዳደየበ፣ እንዳደየበ ኸዓ ክትወሓጥ ኢኻ ሓደ መዓልቲ። ሽዑ ክትሕምብስ ኢኻ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ፍቕሪ ኢና ነርና ምሽ? ተፈሰሰ፣ እታ ምፍሳስ ኣብታ ውሽጢ ስምዒትካ በቃ ትበኪ ሽዑ ወይ ትነብዕ ወይ ዘራዕራዕ ትብል ወይ ገለ። ኣንቶይ ናይ ዳጊ መዝሙር ሰምዕ ነይረሲ እንዳስታረርኩ እየ። እንዳስታረርኩ ከለኹ ሓንቲ መዝሙር መፅያ። ዳሕራይሲ ሬጋ ነይራ፣ ሕጂ ረሲዐ እያ እምበረይ። ዳሕራይ በኺየ፣ ነቢዐ በቃ። እንዳስታረርኩስ ዘርባዕባዕ ኢለ በቃ። ምስ በኸኹ እንታይ ዶ ኮይነ ተሓጒሰ። ሓጎስ ካብ ውሽጠይ ካብ ምልኒ በቃ ሽዑ ኣቐምጥ ኣቢለ ወይ ኣታ ጎይታ ተባረኽ። ሃሌሉያ። ኣዳንከኝ ትብል ነይራ፣ ኣዳንከኝ ትብል እታ መወዳእታ። ኣዳንከኝ ጎይታ ሆይ። ኣዳነኝ። ኣንታ ምድሓን እኮ በቃ ስቕ ኢልና ንሕና ሸለል ንብሎ እምበር፣ ኣንታ ድሒንካ እኮ ኢኻ፣ ኣታ ድሒንና እኮ ኢና። ዋው። ምናልባት ኣብ ኤርምያስ፣ ኤርምያስ ጥራይ ኢለ ጽሒፈዮ ዘለኹ፣ ኣብ ድጉዓ ከይትኸውን፣ ሳልሳይ 20፣ ኣብ ጸጽባሕ ሓድሽ እዩ፣ እሙን ምዃንካ ዓብዩ እዩ ትብል። ኣበያ? ድጉዓ እያ። እታ ሓሳባ፣ ቅድሚ ሓሳባ ዘሎ ከይረኣኹ፣ ነቲ ዘድልየኒ ጥቕሲ ጥራይ ስለ ዝወሰድኩ። 3:23። እሺ። ምሕረቱ ኣይተወደአን እዩ እሞ፣ ካብ 22 ነንብባ እየ። ምሕረቱ ኣይተወደአን እዩ እሞ፣ ጥራስ ዘይጠፋእናስ ጸጋ ኣምላኽ እዩ። ኣብ ጸጽባሕ ሓድሽ እዩ። እሙን ምዃንካ ዓብዪ እዩ። ኣሜን። እሙን ምዃንካ እንታይ እዩ? ዓብዪ እዩ። ኣብ ጸጽባሕ ሓድሽ እዩ። ስለዚ ኣምላኽ ሓጎስና ብናይ ትማሊ ሓጎስ ኣይኮነን እግዚኣብሔር ከመላልሰና ደሊ ኣይኮነን። ንሎም መዓልቲ ዝተዳለወት ሓጎስ ኣላ። ንሎም መዓልቲ ዝተዳለወት ሰላም፣ ንሎም መዓልቲ ዝተዳለወት። ስለዚ ነስተማቕሮ በቃ። ብእውነት ኣነ ኣሕዋተይ ክነግረኩም፣ ሰከንድታትና ከይተረፈ በቃ ክንሕጎስ ዘኽእል ኣብ ውሽጥና እግዚኣብሔር መንፈስ ሂብና ዘሎ። ሓንቲ ካልኢት በቃ፣ ሓንቲ ካልኢት ክንጉሂ ወይ ከነቑርምርም ከነንበል እና ኣይኮነን። ኣባና ዘሎ ናይ እግዚኣብሔር መንፈስ ሂብና ዘሎ ሓጎስ ዕለት ዕለት ዘሐጉሰና፣ ካብ መዓልቲ ናብ መዓልቲ እንዳተሓጎስና ክንነብር፣ እንዳፈረየ፣ እንዳፈጠርና ክንከይድ ብሓጎስ እግዚኣብሔር ደልዩና። እንታይ? ኣብ ጸጽባሕ ሓድሽ። ትማልስ ከምዛ ሎም መዓልቲ ተሓጒሰያ ዘለኹ ክሕጎስሲ ክጽበያ የብለይን። ሓድሽ ሓጎስ፣ ሓድሽ ሰላም፣ ሓድሽ ዕረፍቲ፣ ተላሚድያ ደይንፈልጥ ነገር በቃ። እንታይ እዩ? ትማሊ ንሎሚ፣ ሎሚ ንጽባሕ። እታ ሓንቲ መዓልቲ ነታ ሓንቲ መዓልቲ እንታይ ትነግረላ? ፍልጠት እንታይ ትገብረላ? ተተሓላልፈላ። ዜና እንታይ ትገብረላ? ተተሓላልፈላ። ሎም መዓልቲ በቃ ብኣምላኸይ ክሕጎስ ውዒለ፣ ደስ ኢልኒ እዛ መዓልቲ እዚኣ ኣምላኸይ ከምዚ ገይሩ በቃ ኢላ ትድነቕ እሞ ነታ ሓንቲ መዓልቲ ከምዚ ነይራ ኢላ ትነግራ። እቲኣ ነታ ከዓ ከምኡ ኢላ ትነግራ። ንሕና እውን ከምኡ እኮ ኢና ክንነጋገር ዝግብኣና። ኖርማለርቫይሰ። ቴሌፎን ደዊልካሲ፣ "ዋ ሎም መዓልቲ በቃ ጎይታ ዝባረኸኒ" ኢልና ክንዛረብ እኮ እዩ ዝግብኣና ነይሩ። እግዚኣብሔር ናብ ከምኡ የእትወና። ኣዝዩ ዝተለወጠ ህይወት፣ ዝተለወጠ ህይወት። በቃ ዜና፣ ናይ ካልእ ዜና፣ ናይዚ ዓለም ዜና ዘይኮነስ፣ ናይ ነገራት ዜና ዘይኮነስ፣ በቃ ሰማያዊ ዜና ክንዘራረብ እግዚኣብሔር ናብዚ ኩነታት የሳግረና። ንኹላትና። ኦኬ፣ ክሳብ ሕጂ ኣብ ብሉይ ኪዳን ክንርኢ ጸኒሕና። ኣብ ሓድሽ ኪዳን ኣንውሔ ዶ ክንደይ ክኸይድ? ኦኬ፣ ያ ክሳብ ፈረቓን ክኸይድ ይኽእል። እሺ፣ ኣብ ሓድሽ ኪዳን ከምዚ ይብል፣ ቀዳማይ ቆሮንቶስ 1:9፣ "እቲ ናብ ሕብረት ወዱ የሱስ ክርስቶስ ጎይታና ዝጸዋዕኩም ኣምላኽ እሙን እዩ።" ስለዚ ቀሊል ነገር ኣይኮነን። ናብ ሕብረት ወዲ ኣምላኽ ክንኣቱ ሲ ስኢልካ ሲምፕል ዝእቶ ነገር ሲ ኣይኮነን። በቃ ኣምላኽ ተደይ እሙን ኮይኑ ተደይ ጸዊዕካ፣ እሱ ድሕሪ ጸዊዕካ ሲ ከመይ ኢልካ ስኢልካ ዝእቶ ኣይኮነን። ማሕበር ኣምላኽ ሲ መንፈስ እያ። ኣብቲ መንፈሳዊት ዓለም፣ ኣብታ መንፈሳዊት ማሕበር ኣብኣ ንኽትኣቱ ዝጸውዓና ኣምላኽ እንታይ እሱ? ንሱ እሙን እዩ። ኣብ ንኾነ ማሕበር ክትህሉ ይከኣል እዩ። ብናይ ስጋ ማሕበራት ክህልዋ ይከኣል እዩ። ኣብታ ብመንፈስ ዝተወልደት መንፈስ ቅዱስ ዝገዝኣ ማሕበር ናብኣ ዝጸውዓና ኣምላኽና ንሱ እንታይ እዩ? እሙን እዩ። ናብ ማሕበር ወዲ የሱስ ክርስቶስ ዝጸውዓና ኣምላኽ ንሱ እሙን እዩ። ንሱ ጸውዒና እዩ፣ በቃ ጸውዒና እዩ። ሓደ ከዓኒ ናብ ደገ ኸዓ ኣይድርብን እየ ኢሉ ማለት እዩ ጎይታ። እግዚኣብሔር ይመስገን። ቀዳማይ ተሰሎንቄ 5ይ ምዕራፍ ካብ 23 እያ እታ ሓሳብ ኖርማል። 5ይ ምዕራፍ ቁጽሪ 23 ክሳብ 24 ዘሎ፣ "ኣምላኽ ሰላም ባዕሉ ኸዓ ንኹለንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መቅብ ክርከብ ይተሓሎ። እቲ ዝጽዋዓኩም ዘሎ እሙን እዩ፣ ንሱ እውን እንታይ ክገብሮ እዩ? ክገብሮ እዩ።" ኣብ ውሽጥና ኮይኑ ንኹለንትናና ተቐዲሱ ክነብር ዝገብር መን እዩ? ኣምላኽ። ንሱ ኸዓ እንታይ እዩ? እሙን እዩ። ንሕና ፍቓድና ክንህቦ ከለና ንሱ ኸዓ ነቲ ነገር ተግባራዊ ክገብሮ ከዓኒ ዝኽእል ከኣ መን እዩ? ኣምላኽ እዩ። እዚ ኸዓ እንታይ እዩ? እሙን እዩ። ስለዚ እሙን ኣምላኽ እዩ ዘለና። ኣብኡ ተወኪልና ኢና ነገራትና ንህቦ። ኣብ ገዛ ርእስና ተወኪልና ኣይኮንናን። ኣብ ሓይልና ተወኪልና ኣይኮንናን። ኣብ ክኣልነትና ተወኪልና ኣይኮንናን። ኣነ ነዚ ነገር እዚ ክገብሮ እየ፣ ኣነ ነዚ ነገር እዚ ክሰግሮ እየ ስለ ዝበልና ኣይኮንናን። ኣምላኽ እሙን ስለ ዝኾነ፣ ፍቓድና ብዝሃብናዮ መጠን ኣምላኽ ከኣ እሙን፣ ኣብኡ ኸዓ ይድግፍ፣ ንድኻምና ይድግፍ፣ እንዳበርታዓና ኸዓ ይኸይድ ማለት እዩ። ኣምላኽ እንታይ እዩ? እሙን እዩ። ዕብራውያን 10:23፣ "እቲ ተስፋ ዝሃበና እሙን እዩ እሞ ነታ እሙንቶ ተስፋና ብዘይ ምንቕናቕ እንታይ ንግበራ እያ? ነጽንዓያ።" ኦኬ፣ ኣምላኽ ኩሉ ተስፋ ዝሃበ ኣምላኽ እንታይ እዩ? እሙን እዩ። ኣብ ኩሉ ተስፋታት ዝሃበና ኣምላኽ እንታይ እዩ? እሙን እዩ። ሎም መዓልቲ ብዛዕባ እሙንነት ኣምላኽ እዩ። ሰባት ከዓ እሙናት ኮይኖም ዝተረኽቡ ሰባት ከዓ ክንሪኦም ኢና። ልዕሊ ኩሉ ካብ ሰባት ንላዕሊ እሙን ዝኾነ ግና መን እዩ? ባዕሉ እግዚኣብሔር እዩ። ሮሜ 8:28፣ "ነቶም ንኣምላኽ ዘፍቅሩ ከም ምኽሩ እውን ተጸውዑ ግና ኩሉ ነገር ንሰናዮም ከም ዝድግፎም ንፈልጥ ኢና።" ኣምላኽ እሙን እዩ። ከመይ? ነገራት ኩሉ ንሰናይ ዝድግፍ ኣምላኽ እዩ። ነገራት ኩሉ ንምንታይ? ንሰናይ ዝድግፍ ኣምላኽ እዩ። ኣብ ዝኾነ ኩነታት ብንሓልፎ ዘበለ ኩሉ ካብዚ ሰናይ ከተውፅእ እትኽእል እሙን ኣምላኽ ኢኻ። ብዘይከኣል መገዲ ዝመስል ክንሓልፍ ከለና ሲ ካብዚ ከተውፅእ እትኽእል እንታይ ኢኻ? እሙን ኣምላኽ ኢኻ። ንሕና ዘይንሪኦ ብዙሕ መፃወድያታት ዘዳልዉ ጸላእቲ ኣለውና፣ ዘይንሪኦም መናፍስቲ። ኣብ ዙርያና ከም ቀጽሪ ሓዊ ኮይኑ ዝሕልወና ግና እሙን ኣምላኽ ኣለና። ከምኡ ድማ 1 ቆሮንጦስ 10:13 ከምዚ ይብል፣ "ሰብ ክጸሮ ዘይኽእል ፈተና ኣይበጽሓኩምን እዩ። ኣምላኽ እሙን እዩ እሞ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውፅኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ።" መቸም ሰብ እንዲና ሓደ ሓደ ግዜ ፈተና ክመፀና ከሎ፣ ካብ ዓቕምና ዝኸውን ልብና ዝኸብድ፣ ልብና ዝርብሽ ነገር ዘይመፀና ኮይኑ ኣይኮነን። ከምኡ ይኮነን። ንርበሽ ኢና፣ ንትንከፍ ኢና፣ ልብና ይኸብደና፣ ስንባድ ይመፀና፣ ብዝተፈላለየ ነገር ክመፅእ ይኽእል እዩ። ግን ኣምላኽ እንታይ እዩ? ካብ ዓቕምና ንላዕሊ ክንፍተን ዘይሓድግ እሙን ኣምላኽ እዩ። ካልእ ትረፍ ንግደፎ፣ ባዕልና ንኣምላኽ ምስማዕ ተሰኣናዮ ስኒ ንሓውኻ ይሰደልካ፣ ንሓፍትኻ ይሰደልካ። ዋጆኻ እዛ ሞ ቀሊል እንድዩ። ኣምላኽ ካብዚ ከውፅኣካ እዩ። ተስፋታቱ ብሰብ ገይሩ መፅዩ ይዛረበካ። ስለዚ ኣምላኽ መልእኽተኛታት ኣለውዎ። ብኦም ገይሩ እሙንነቱ ዝገልጸልና። ኣሜን። እሺ፣ ገለ ገለ ሰባት ርኢና ክንውዲ ኢና። ብናይ ሰባት እሙንነት ክንርኢ ኢና ማለት እዩ። እቲ ሓሳብ ክልተ ሰባት ካብ እንታይ ይበሃል፣ ኦልድ ቴስታመንት፣ ብሉይ ኪዳን ክንርኢ ኢና። ገለ ገለ ካብ ሓድሽ ክንርኢ ኢና። ኦኬ፣ ሙሴ። ሙሴ ሓደ መዓልቲ ሚርያምን ኣሮን ክልተ ኣሕዋትሲ ኣብ ልዕሊ ሙሴ ኣጉረምሪሞም። ከመይ ገይሩ እዩ እግዚኣብሔር ብኦም ጥራይ ዝዛረብ? እንደገና ከዓ ጸላም ሰበይቲ ስለ ዝተመርዓዉ ከዓ ከመይ ገይሩ ጸላም ሰበይቲ ተመርዕዮም ከዓ በቃ ናይ ፋሚሊ ነገር ከዓ ኣለኩም እንድዩ ኣብኡ ኣትዮም ገለገለ ተዛሪቦም። ደሓር እግዚኣብሔር ሰሚዕዎ ነቲ ዘረባ፣ ጸዊዕዎም፣ ንዑ ጸዊዑ ከዓ እንታይ ኢልዎም? ካብታ እቲ ዝበሎም ሓደ ክነግረኩም እዩ ማለት እዩ። ባርያይ ሙሴስ ከምኡ ኣይኮነን፣ ንሱ ኣብ ዘላ ቤተይ እንታይ እዩ? እሙን እዩ። ሕጂ ኣምላኽ ብዛዕባ ሙሴ ክሓስብ ከሎ ሙሴ እሙን ባርያ እዩ። ተዛሪቡ ዘይኽእል ግን እንታይ እዩ? እሙን እዩ። ስለዚ ዓቕሚ ናይ ዘረባ ኣይኮነን ኣሕዋተይ፣ ክእለት ናይ ዘረባ ኣይኮነን። እንታይ ደኣ ኣሎ ድሕር ደኣ ኢልና እሙን ምዃን እዩ እቲ ኣገዳሲ። ኣብ ኩሉ ነገራት እሙን ምዃን እዩ። ኣሮን ሓውሲ ብርቱዕ ተዛራባይ እዩ። በቃ ነገራት ከስምዕ ዝኽእል፣ ተዛሪቡ በቃ ንሰባት በቃ በጥ ከብል ዝኽእል ተዛራባይ ሰብ እዩ። እቲ ዘገርም ግን እግዚኣብሔር ንመን እዩ ዝዛረቦ? ንሙሴ ይዛረቦ። ስለምንታይ? ልቢ እግዚኣብሔር ዝነበሮ መን እዩ? ሙሴ እዩ። ተኣሚኑ ከገልግሎ ኢሉ ዝፀውዖ ኸዓ ንመን እዩ? ሙሴ። እግዚኣብሔር ባዕሉ ኸዓ እንታይ ኢሉ መስኪሩሉ? እሙን ባርያ ኢልዎ ማለት እዩ። ኣምላኽ ይመስገን። ከም በዓል ሙሴ እሙናት ኮና እግረ መገድና ክንሪኦም ኢና ሰባት ናይ ሓድሽ ኪዳን። እቶም ዝገርምዎ ናይ ሓድሽ ኪዳን እሙናት ተባሂሎም ዘለዉ ሰባት ክገርሙኹም እዮም። ብጣዕሚ ክገርሙኹም እዮም። ክገርመና እዩ ኢሉ ተዛሪብዎ ማለት እዩ። ስለዚ ከይትንክፍዎ እሙን ባርያ እዩ ኢልዎ ማለት እዩ፣ ተመስኪሩሉ። ሳሙኤል ከዓ ካልኣይ ብዘሎ እስራኤል ካብ ዳን ክሳዕ ብኤር ሸባዕ ድማ ሳሙኤል እሙን ነቢ እግዚኣብሔር ከም ዝኾነ ፈለጠ። ህዝቢ እስራኤል ብምሉኡ እንታይ ገይሩ? ፈሊጡ። እዚ ባርያ እዚ፣ እዚ ኣገልጋሊ እዚ ብጣዕሚ እንታይ እዩ? እሙን እዩ። እዞም ሰባት እዚኣቶም ክልቲኦም ኣዝዮም በቃ ህይወቶም፣ ልቦም፣ ቀልቦም ብምሉኡ ዝወሰዶ መን ይሕዳልና? ናይ እግዚኣብሔር ነገር እዩ ማለት እዩ። ይውረሰና እዚ መንፈስ እዚ፣ ይግዝኣና እዚ መንፈስ እዚ። ብኩሉ ነገራትና እሙናት ኮይንና ክንርከብ፣ ኣምላኽ ክምስክረልና። ኣምላኽ ከመይ ገይሩ እዩ ዝምስክረልና ድሕርኩም? ኣብ መንፈስና ክሳዕ ዝምስክረልና። ማሲ መንፈስ ቅዱስ ኣብ ውሽጥና እሙን ኢኻ ክብለካ ይኽእል ይክእልኒ እዩ። ዋ እሙን ኢኻ ክብለና ይምስክረልና ማለት እዩ። እግዚኣብሔር ይመስገን። ኣብ ሓድሽ ኪዳን ዘለዉ ሰባት ኣሽማቶም እንኳ ኣሸገርቲ እንኳን ዶ ክስበኹ ብዛዕባኦም ተዘሪቡ ገለስኒ ወላ ኣሽማቶም እንኳን ንክፅውዖም ሲ ብጣዕሚ ኣሸገርቲ ሰባት። እዚ ኣሽማቶም ኣሸጋሪ እዩ። እግረ መገደይ ሶሪ፣ ብዝሓለፈ ሲ ኩላትና ማስክ ክንገብር ሲ ኣለና ተባሂሉ ነይሩ። ሕጂ ከምዚ እንድሕር ሕጂ ተዘረቡ እውን ተባሂልና ነርና ኢና፣ ግን ሸለል ኢልና እያ። ኩላትና ክንገብር ኢና ኣብ ኔክስት። ኦኬ፣ ኣጆኹም። ማለት ሲ እንታይ ይመፀና ኣብ ማእኸልና፣ ኣብ መንጎና እንታይ ይመፅእ ኮንትሮል ገለ መለ ስለ ዘይፍለጥ ቤተክርስትያንና ቀፃልነት መታን ክህልዋ ማለት እዩ። ኦኬ፣ ናይ ሓድሽ ኪዳን ኣገልገልቲ ኤፌሶን 6:21 እንታይ ይብል? ግናኸ ንስኻትኩም ሃለዋተይ ከመይ ከም ዘለኹም ምእንቲ ክትፈልጡ ትኪቆስ እቲ ፍቁር ሓወይን ብጎይታ እሙን ኣገልጋልን ኩሉ ክነግረኩም እዩ። ንትኪቆስ ሲ ትፈልጦ? ንፈልጦ? ኣይንፈልጦን ኢና። ተሰቢኹ ይፈልጥ? ተሰቢኹ ይፈልጥ እዩ። ማሲ ነንብቦ ኢና። ግን ጳውሎስ ብዛዕባኡ ክዛረብ ከሎ ግን እቲ እሙን እንታይ ኣገልጋሊ ኢልዎ። ዋ ንሽሙ ክትፅውዖ ከማን የሸግረካ። ብዛዕባኡ እኳ ቲኪቆስ ክንብልስ በቃ ይትረፈና፣ ካልእ ሽሙ ኣውፃናሉ። ይፍለጥ፣ ተዘሪቡሉ ይፍለጥ። እስከ ማይክ ሓወይ ቲኪቆስ በል፣ ኣይትኽእላን ኢኻ። እንታይ ኢልዎ? እሙን ኣገልጋሊ። ኣይፅውዑን እዮም፣ ሽሞም ኣይፅውዑን እዮም። ኣብ ማሕበር ምሻ ኣለኩም ከም ክስቶ ከም ክስቶ ገለ ኣይበሃሉን እዮም። ኣብቲ ማሕበር ኣምላኽ ግና እንታይ ዓይነት ስራሕ ይሰርሑ ነይሮም? እሙናት ኣገልገልቲ ተባሂሎም ዝፅውዑ ነይሮም። ካልኣይ ፊልጲ 4:3፣ እወ ኣታ እሙን ሲሲጎስ፣ ንሲሲጎስ ትፈልጥዎ? ንስኻ እውን ንኣኻ እውን ክትድግፈኒ እልምነካ ኣለኹ። ንሳተን ምስ ቅሌምጤኖስን ምስቶም ስሞም ኣብ መጽሓፍ ህይወት ተጻሕፈ ካልኦት መታዓይቲ ምሳይ ብወንጌል ዝጸዓራ እየን። ኣታ እሙን እንታይ? ሲሲጎስ። በቃ ኣታ እሙን ኢልዎ። ሲሲጎስ፣ ኣታ ሲሲጎስ ከምኡ በሎ ነይሩ። ግን ንዕኡ ሓንቲ ሳጓ ተዋሂባቶ። እንታይ? እሙን። ሽሙ ግን ኣይፍለጥን። ኣብታ ማሕበር ግን እንታይ ኮይኑ? እሙን ኮይኑ ግን የገልግል ነይሩ። ሳልሳይ ኤጳፍራስ። ኤጳፍራስ ንፈልጦ ኢና። ቆሎሴ 1:7፣ ከምቲ ካብ ኤጳፍራስ እቲ ፍቁር መዓይትና ምእንታኻትኩም እውን እሙን ኣገልጋሊ ክርስቶስ ኢልዎ ተምሃርኩምዎ። ንኤጳፍራስ ከዓ ክልተ ሳጓ ተዋሂብዎ፣ ክልተ ቅጽል ስም ተዋሂብዎ። ሓደ እንታይ? ፍቁር፣ በቲ ሓደ ከዓኒ እሙን። ክንደይ ደስ ዘብል። ብፍቕሪ ዘንድዱኻ ኣሕዋት ኣብ ማእኸልካ ክርከቡ፣ ፈቃራት ዝኾኑ ሰባት ኣብ ማእኸልካ ክህልዉ፣ እሙናት ሰባት ኣብ ማእኸልና ክህልዉ ይሃበና። ይወለዱ፣ ይውፅኡ። ራብዓይ፣ ኤኔሲሞስ፣ ቆሎሴ 4:9፣ ምስኡ ነቲ ካባኻትኩም ዝኾነ እሙን ፍቁርን ሓውና ኤኔሲሞስ ሰዲደዮ ኣለኹ ኢሉ። ኣብታ ማሕበር ኣምላኽ እዩ። ኣብ ማሕበር ኣምላኽ ዝርከቡ ሰባት እዮም እዚኣቶም። መን ኢለኩም? ኤኔሲሞስ። እሱ ከዓ እንታይ ተባሂሉ? ፍቁር ተባሂሉ ኣሎ። እንደገና ከዓ እሙን ከዓ ተባሂሉ ኣሎ። እዚኦም ኣይንፈልጦም ኢና። እንታይ ይሰርሑ ብውሽጢ ውሽጢ ኣይንፈልጦም ኢና። ኣብ ማሕበርና ነግረኩም፣ ኣብ ማእኸልና በቃ ክስቶ ከምዚ ገይሩ፣ ከምዚ ገይሩ ተባሂሉሎም ዘይፅውዑ ኣብ ማእኸልና እሙናት ኣገልገልቲ ከም ዘለዉ ሎም መዓልቲ ክነግረኩም ደሊ። እዞም ሰባት እዚኣቶም ሽልማቶም ካብ ሰብ ኣይኮነን፣ ናእድኦም ካብ ሰብ ኣይኮነን። ተጠቒሶም በቃ ንኽጠቕሶም እኳ በቃ ሓንቲ ዕድል ዘይረኽቡ ሰባት እዮም። ብኣምላኽ ግን እሙናት እዮም። ኣብ ቅድሚ እግዚኣብሔር ግን እሙናት እዮም። ጽባሕ ንግሆ ሽልማት ክወስዱ ከለዉ ክገርመና እዩ። ስለዚ ከምዚ ዓይነት ሰባት ኣብ ማእኸልና ኣለኹም፣ ተዓዩ ኣለኹም፣ ደይንገረልኩም ተሰዊርኩም በቃ ብዙሕ ነገር ትሰርሑ። ካብ ኣምላኽ ዓስብኹም ዓቢ እዩ። በቃ ሰብ ኢልልኩም፣ ሰብ ጠቒሱኩም፣ ሽም ተጠቒሱ ዋላ ገለ ብዘየገድስ፣ ወረ ተሓቡ፣ ተሰወሩ እኳ በቃ ኣይትገለጹ። ሽምኩምሲ ኣይጸዋዕ እኳ ይሕሸኩም። ስልኩም እየ እዩ። ሓደ መዓልቲ ኣቱም እሙናት ባሮት ተባሂልኩም ክትሽየሙ ኢኹም። ካብኡ ይሕሸኩም። ሓሙሻይ፣ ስልዋኖስ። ቀዳማይ ጴጥሮስ 5:12፣ ብስልዋኖስ ንኣይ ከም ዝመስለኒ እሙን ሓውና ገይረ ኢሉ። ኣብ ነጊረኩም ደ ቀዳማይ ጴጥሮስ 5:12 እዩ ዘሎ። ከም ዝመስለኒ እሙን ሓውና ገይረ እዩ መልእኽቲ ከም ዝሰደደ ይዛረበ። ስልዋኖስ ተጻሒፉ ተጠቒሱ ይፈልጥ እዩ። እሙን እዩ። ክንደይ ስልዋኖስ ኣብ ማእኸልና ኣለኹም? ክንደይ ሲሲጎስ ኣብ ማእኸልና ኣለኹም? ክንደይ ኤኒስሞስ ኣብ ማእኸልና ኣለኹም? ቀጽሉ። ሻድሻይ ጳውሎስ እዩ። ጳውሎስ ከ እንታይ ኢሉ? ኣነ ነቲ ሓይሊ ዝሃበኒ ክርስቶስ የሱስ ጎይታና ነገልግሎቱ መዲቡ እሙን ክኸውን ስለ ዘብቅዓኒ። እምበኣረይ እሙን ኮንካ ከብቅዓካ ዝኽእል መን እዩ ድሕር ዳኣልና ግን ካብ ናይ ገዛእ ርእስና ኣይኮነን። እሙናት ኮንኩም ተገልግሉ ሰባት ኣምላኽ እዩ እሙናት ገይርኩም ዘሎ። ኣምላኽ እዩ እሙን ዝገብር። ካብ ገዛእ ርእስኻ እሙን ክትከውን ኣይትኽእልን ኢኻ። ንዓኻ፣ ንዓይ፣ ንኹላትና እሙናት ዝገብረና መን እዩ? ኣምላኽ እዩ ማለት እዩ። እንተ ሰሚዕናዮ እሙናት ኮንና ክንወፅእ ድሕር ደኣኒ ደሊናሲ ኣምላኽ ክድግፈና ይኽእል እዩ። ንእሙንነት ይድግፍ፣ ምኽንያቱ ባህሪኡ ስለ ዝኾነ። ናይ መወዳእታ ሽሙ ብርትዕ ዝብል ከዓኒ ኣንጢፓስ ዝበሃል እዩ ማለት እዩ። ኣንጢፓስ ኣብ ራእይ 2:13 ኢና ንረኽቦ። ንኣንጢጶስ ነቲ እሙን ምስክረ ኢልዎ ኣሎ። ኣንጢጶስ ራባይ ኣበይ ከም ትነብር ማለት ኣብቲ ናይ ሰይጣን ዙፋን ዘለዎ ምዃኑ እፈልጥ ኣለኹ እሞ ንስመይ ኣጽኒዕካ ሒዝካ ኢኻ። ኣብቲ ሰይጣን ዝነብረሉን ንኣንጢጶስ ነቲ እሙን ምስክረ ኢሉ ማለት እዩ። ምስክረይ ኣብ ማእኸልኩም ዝቐተልዎ ክሳዕ ሞት እንታይ ኮይኑ ማለት እዚ ሰብ እዚ ከዓኒ እሙን ኮይኑ፣ ክሳዕ ሞት እሙን ኮይኑ፣ እሙን ተባሂሉ ከዓ ተመስኪሩሉ ማለት እዩ። ስም ኣምላኽ ዝተባረኸ ይኹን። ናይ መወዳእታ እሙን ሊቀ ካህን ጎይታና የሱስ ክርስቶስ ኣብ የማን ኣቦ ኮይኑ ዝማልደልና ሊቀ ካህንና፣ ሒዝና ናብ ቅድስተ ቅዱሳን ዘእተወና እሙን ሊቀ ካህንና፣ ልዕሊኡ ዝኾነ እሙን የለን። ጎይታና እሙን እዩ። መድሓኒና እሙን እዩ። ሕጂ እውን እሙን ኮይኑ፣ እሙን ሊቀ ካህን ኮይኑ ኣብ የማን ኣቦ ኮይኑ እንታይ ይገብረልና ኣሎ? ይረኣየልና ኣሎ። እግዚኣብሔር ይመስገን። እሙንነት ካብ መን ይጅምር? ካብ እግዚኣብሔር። እሙንነት ብመን ይውድእ? እቲ እሙን ምስክር ተባሂሉ ከዓኒ ኣብ ራእይ ተጠቒሱ ኣሎ። ብዛዕባኡ ብዙሕ ምተዛረብና። ስለዚ እግዚኣብሔር ብዛዕባ እሙንነት ብዙሕ ምተዛረብና ነርና። ኣብዚ ከዓ ኣኽለና እዩ። ኣምላኽ ይመስገን። ስም እግዚኣብሔር ይባረኽ። ስለዚ ኣምላኽና እሙን እዩ። ኣምላኽና እሙን እዩ። ጎይታ እሙን እዩ። ከም ጎይታ ከዓ ንሕና ከዓ እሙናት ንኹን። እግዚኣብሔር ይመስገን። ጎይታ ይባረኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። ናይ መወዳእታ ደም የሱስ ክርስቶስ ካብ ኩሉ ሓጢኣትና፣ ካብ ኩሉ ዓመፃና ከንጽሃና እንታይ እዩ ከንሱ? እሙንን ጻድቕን እዩ። ርኢኹም፣ በቃ ልዕሊ ኩሉ እሙንነት ከም ናይ ሰብ ናይ መን እዩ እሙንነት ዓቢ ማለት እዩ? ናይ እግዚኣብሔር ኣምላኽና እሙንነት እዩ ዓቢ። ክብሪ ንኣምላኽ ይኹን። እግዚኣብሔር ይመስገን። ሲና ኣመስጊንና ክንውዲ ኢና። God bless you.